ከመስግን እየ፣ ከመስግን እየ፣ ከመስግን እየ፣ ከመስግን እየ። ዝገበርካለይ ኣነስ ኣይርስዖን እየ፣ ዝገበርካለይ ኣነስ ኣይርስዖን እየ፣ ዝተገብረለይ ኣነስ ኣይርስዖን እየ፣ ዝተኸፍለለይ ኣነስ መን ኣሎ፣ መን ኣሎ ከማኻ ዝሕምብል ብፍቕሪ? መን ኣሎ ከማኻ መመሊሱ ዝሓሊ? ብብዝሒ ምሕረትካ ህይወተይ እንዳጓሰኻ ተንብረኒ ኣለኻ ሓለዋ ኣብዚሕካ። ብብዝሒ ምሕረትካ ህይወተይ እንዳጓሰኻ ተንብረኒ ኣለኻ እናተኸናኸንካ። ገለ ካብ ምሕረትካ። መንፈስ ዝበኩም ኣለኹ። እግዚኣብሔር ይመስገን። እስከ ክብሪ ንኣምላኽ ይኹን። ካብ መዝሙር ዳዊት ከንብብ እየ እሞ ብኡ ጌርና ከዓ ክንጽሊ ኢና። እግዚኣብሔር ተመስገነ ይኹን። ኣብ መዝሙር ዳዊት 150 ካብ 1 ጀሚረ ከንብብ እየ። ኣምላኽ ተመስገነ ይኹን። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ። ብድምፂ መለኸት ኣመስግንዎ፣ ብበገናን መሰንቆን ኣመስግንዎ። ብኸበሮን ሳዕስዒትን ኣመስግንዎ፣ ብቓና ኣውታርን እምብልታን ኣመስግንዎ። ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ሃሌሉያ። ክብሪ ንኣምላኽ ይኹን። እስከ ነዚ ጎይታ እዚ ክነመስግኖ ኢና ሕጂ። ክብሪ ንኣምላኽ ይኹን። ካብ ኩሉ ዝነበርናዮ ኩነታት ወፂና ሕጂ ናብ ክብሪ ኣምላኽ ክንኣትዩ ኢና። ክብሪ ተመስገነ ይኹን። ኣምላኸ የመስግነካ ኣለኹ በልዎ፣ ይባርኸካ ኣለኹ። ኣሕዋተይ፣ እግዚኣብሔር ተዘይረድኣና፣ እግዚኣብሔር ተዘይድግፈና፣ ነዛ ሰዓት እዚኣ ብሓይልና ኹን ብክእለትና ክንበፅሕ ኣይከኣልና ነርና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣምላኽና ግና ህያው ስለ ዝኾነ፣ ንሱ ረዳኢና ስለ ዝኾነ፣ ንሱ ደጋፊና ስለ ዝኾነ፣ ንሱ ዋልታና ስለ ዝኾነ፣ ቀርኒ ምድሓንና ድማ ስለ ዝኾነ፣ ክብሪ ንኣምላኽ ይኹን። ነዛ መዓልቲ እዚኣ ክንሪኣ ጎይታ ረዲእና ኣሎ። እስከ ነዚ ኣምላኽ እዚ ናይ ብሓቂ ምስጋና ዘለዎ እግዚኣብሔር ዘመስግኖ ይደሊ። ቃል ኣምላኽ እንታይ እዩ ዝብለና እዚ? እቲ ዘመስግነኒስ ንሱ የኽብረኒ ተባሂሉ ተጻሒፉ ኣሎ። እቲ ዘመስግነኒ ንሱ የኽብረኒ። ንኣምላኽ ብምንታይ ኢኻ ተኽብሮ እንተኢልና፣ ብምስጋና እዩ። ሽሙ ብምጽዋዕ እዩ። በቃ ሽም እግዚኣብሔር ኣምላኽና ልዕሊ ኩሉ ኣስማት እዩ። ሽም እግዚኣብሔር ኣምላኽና ልዕል ዝበለ ከውሒ እዩ፣ ጸግዒ እዩ፣ ዕርዲ እዩ። ኣምላኸይ የመስግነካ ኣለኹ ብሎ። ክብሪ ንኣምላኽ ይኹን። ኣሕዋተይ፣ ካብ ኩሉ ዝነበረና ኩነታት ወፂና ሕጂ ናብቲ ክብሩ ንእቶ፣ ናብ ዝፋን ክብሩ ንእቶ። እግዚኣብሔር ይመስገን። ኣምላኽና ህያው እዩ። ኣምላኽና ዓብዪ እዩ። እግዚኣብሔር ተመስገን ይኹን። ሃሌሉያ። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ ኢሉ። ዓብዪ እዩ እግዚኣብሔር፣ ዓብዪ እዩ። ዕቤቱ ወዳጄ ክዕቀን ደይክእል። ክንድኡ ዓብዪ እንከሎ ግና ምሳና ምስ ኣቕሓ መሬትሲ ሕብረት ገይሩ። እግዚኣብሔር ይመስገን። ነዚ ኣምላኽ እዚ ሲ ከም ዳዊት ክቐለልካ እየ በልዎ። እግዚኣብሔር ይመስገን። ኣብ ቅድሜኻ ዝፋነይ ክድርቢ እየ በልዎ። ኣብ ቅድሜኻ ክብረይ ክድርቢ እየ በልዎ። እግዚኣብሔር ይመስገን። እዚ ኣምላኽ እዚ ዓብዪ እዩ። ከውሕና ዓብዪ እዩ። ክብሪ ንኣምላኽ ይኹን። ሃሌሉያ። ምስጋና፣ ሃሌሉያ። ብምስጋና ዝተፈራሕካ ዓብዪ ኣምላኽ፣ ቅዱስ ኣምላኽ፣ ዝመስለካ ሓደ እኳ የለን። ዓብዪ ኣምላኽ፣ ስልጡን ኣምላኽ፣ ብምስጋና በሎ። እግዚኣብሔር ይመስገን። ብምስጋና ዝተፈራሕካ ዓብዪ ኣምላኽ፣ ቅዱስ ኣምላኽ፣ ዝመስለካ ሓደ እኳ የለን። ዓብዪ ኣምላኽ፣ ቅዱስ ኣምላኽ። ስለዚ ነዕብየካ ኣምላኽና፣ ኣምላኽና ንስኻ። ሃሌሉያ። ስለዚ ነዕብየካ ንጉስና፣ ንጉስና በይንኻ። ዓቢ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ዓቢ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን። ሃሌሉያ። እግዚኣብሔር ኣምላኽና ዓቢ እዩ፣ ስልጡን እዩ፣ ወዳጄ እዩ፣ ብኣሰር ኣሰር ዘይብጻሕ። ኣሕዋተይ፣ እግዚኣብሔር ዝገበረልኩም ነገር ኩሉ እንተትጽሕፍዎ፣ እግዚኣብሔር ይመስገን፣ ኩሉ ዝገበረልኩም ነገር እንተትጽብጽብዎ፣ ሃሌሉያ፣ ምድሪ ወረቐት እንተዝኸውን፣ ሃሌሉያ፣ ባሕሪ ኩሉ ኸዓ ቀለም እንተትኸውን ኣይምተወደአን ኣሕዋተይ። ብሓቂ እግዚኣብሔር ይመስገን። እግዚኣብሔር ኣምላኽናሲ ዝገበረልና ብዙሕ እዩ፣ ኣዝዩ ብዙሕ እዩ። ሃሌሉያ፣ እግዚኣብሔር ኣምላኸይ የመስግነካ ኣለኹ በልዎ፣ ይባርኸካ ኣለኹ በልዎ። ኣሕዋተይ፣ እዚ ዘለናዮ ኩነታት ኩሉ ከም ፎር ግራንትድ ክንወስዶ ኣይግባኣናን እዩ። እግዚኣብሔር ስለ ዝረድኣና እዩ ኣሕዋተይ፣ ኣብዚ ቤት እዚ ክንርከብ ስለ ዝደገፈና ጥራሕ እዩ። ከምዚ ኢልና ብህይወት ክንመላለስ ስለ ዝደገፈና ጥራሕ እዩ። ስለዚ ኢና ድማ ንእግዚኣብሔር ነመስግኖ። ኣብ መቕደሱ ነመስግኖ። ኣብ ዘፈር ስልጣኑ ነመስግኖ። ክንወጽእ ክንኣቱ ነመስግኖ። ክብሪ ንኣምላኽ ይኹን። ኣሕዋተይ፣ ዕጫና ምስ መላእኽቲ ኮይኑ፣ ምስቶም ኣሽሕ ኣእላፍት መላእኽቲ ኮይኑ፣ እግዚኣብሔር ይመስገን። ንሳቶምሲ ደቂቕ ካብ ደቂቕ፣ እግዚኣብሔር ይመስገን፣ ቅዱስ ኢኻ ንስኻ እንዳበሉ፣ ዓብዪ ኢኻ ንስኻ እንዳበሉ፣ ምድሪ ኩሉ ብምልኣት መሊኣ ኣላ፣ ብኽብርኻ መሊኣ ኣላ እንዳበሉ፣ እግዚኣብሔር ይመስገን፣ ብዘይ ምቁራጽ የመስግኑ፣ ብዘይ ምቁራጽ ይሰግድሉ። ኩሉ ዝፈጠሮ ዘበለ፣ ንፋሳት የመስግኖ፣ ከዋኽብቲ የመስግኖ፣ ኣዕዋፍ የመስግኖ፣ ኩሉ ዝፈጠሮ የመስግኖ። ምስጋና ዝግብኦ ኣምላኽ ስለ ዝኾነ፣ ዕቤት ስግደት ዝግብኦ ኣምላኽ ስለ ዝኾነ፣ ከም ኣምላኽና ዝበለ ኣምላኽ የለን። ከም ኣምላኽና ዝበለ ኣምላኽ የለን። ከም ኣምላኽና ዝበለ ረዳኢ የለን። ኣሕዋተይ፣ ሕጂ ኸኣ ካብ ኩነታትኩም ኩሉ ወጺኹም፣ ካብቲ ዘለኹሞ ኩሉ ኩነታት ወጺኹም፣ ኣብ ምስጋና እተው ኣሕዋተይ። ኣብ ምስጋና ሓይሊ ኣሎ። ኣብ ምስጋና በረኸት ኣሎ። ኣብ ምስጋና ምንጋፍ ኣሎ። ኣሕዋተይ፣ ጳውሎስን ሲላስን እኮ ከምኡ እዮም ገይሮም። ከምኡ እዮም ገይሮም። መቓውሕ ኣብ ኢዶም እንከሎ፣ እንዳተሓለዉ እንከለዉ፣ ውሽጦም ግና እግዚኣብሔር ይመስገን ንኣምላኽ ምምስጋን፣ ንኣምላኽ ክብሪ ምሃብ ኮይኑ፣ እግዚኣብሔር ይመስገን። ቅዱስ ኢኻ ንስኻ ኢሎሞ፣ ዓብዪ ኢኻ ንስኻ ኢሎሞ። ካብ ምስጋናኦም ተላዕለ ድማ መቓውሖም ተሰይሩ ኣሕዋተይ። ካብ ምስጋናኦም ተላዕለ ድማ ምድሪ፣ ሃሌሉያ፣ ኣንደቕዲቓ ብለና፣ ምንቅጥቃጥ ምድሪ ክሳዕ ዝኸውን እግዚኣብሔር መሊሱ። ኣሕዋተይ፣ ኣብ ምስጋና ሓይሊ ኣሎ። ኣብ ምስጋና ሓይሊ ኣሎ። ኣነ የመስግነካ ኣለኹ በሎ። ኩነታተይ እንዳረኣኹ የመስግነካ ኣለኹ። ነገራተይ ከም ዘለዎ እንዳሃለወ የመስግነካ ኣለኹ። እነሆ ንስኻ ዓብዪ ኢኻ እግዚኣብሔር። እነሆ ንስኻ ዓብዪ ኢኻ ንስኻ እግዚኣብሔር። እነሆ እግዚኣብሔር የመስግነካ ኣለኹ በሎ። ስለቲ ግብርታት ሓይልኻ የመስግነካ ኣለኹ። ስለቲ ኣብ ህይወተይ ዝገበርካ የመስግነካ ኣለኹ። ስለቲ ኣብ ህይወተይ ዝገበርካ የመስግነካ ኣለኹ። እግዚኣብሔር ኣቦ፣ እወ ንስኻ እቲ ዘይትረድኣኒ፣ ንስኻ እቲ ዘይትድግፈኒ፣ እነሆ ጸላእተይ ንምንጫት ኣስናኖም። ሃሌሉያ። እግዚኣብሔር ኣቦ፣ እነሆ ጸላኢና ኣሕዋተይ ኣይድቅስን እዩ፣ ኣይዓርፍን ድማ እዩ። እግዚኣብሔር ኣምላኽና ግና ስለ ዝረድኣና፣ እግዚኣብሔር ኣምላኽና ግና ስለ ዝድግፈና፣ እግዚኣብሔር ኣምላኽና ግና ከም ብሌን ዓይኑ ስለ ዝሕልወና፣ እነሆ ብህይወት ኣለና። ከምዚ ኢልና ንመላለስ ኣለና። ከምዚ ኢልና ንኣቱ ንወጽን ኣለና ኣሕዋተይ። እግዚኣብሔር ይመስገን። ሃሌሉያ። ክብሪ ንጎይታ ይኹን። ኣታ ዓቢ፣ ዓቢ ኢኻ ንስኻ። ኣታ ስልጡን፣ ስልጡን ኢኻ ንስኻ። ሃሌሉያ። ኣምላኸይ እግዚኣብሔር የመስግነካ ኣለኹ፣ ይባርኸካ ኣለኹ በሎ። ካብ ኣፍኩም ምስጋና ጥራሕ ይውጻእ፣ ካብ ውሽጥኹም ምስጋና ጥራሕ ይውጻእ። ሃሌሉያ። ኣሕዋተይ፣ ኣብ ቅድሚ ኣምላኽ ምጉርምራም ሓጢኣት እዩ። ኣብ ቅድሚ ኣምላኽ ምጉርምራም ዘይምእማን እዩ ኣሕዋተይ። እግዚኣብሔር ይመስገን፣ የሱስ ክርስቶስ ጎይታ እዩ። ንሱ ግና ንኣበሳና ኩሉ፣ ንሓጢኣትና ኩሉ ኣብ መስቀል ዝሸንከረ ጎይታ፣ ብኸምኡ ሕብረት ክንገብር ዝረድኣና ጎይታ፣ ክብሪ ይህበካ ኣለኹ በሎ። ኣምላኸይ ይባርኸካ ኣለኹ። ብሓቂ ንስኻ ህያው ኣምላኽ ኢኻ። ኣማልኽቲ ኣህዛብ ኣዒንቲ ኣለዎም ኢሉ፣ ኣይርእዩን እዮም ኢሉ። የእዛን ኣለዎም፣ ኣይሰምዑን እዮም። ኣምላኸይ ግና ትርኢ ኢኻ፣ ትሰምዕ ኢኻ፣ ትድህስስ ኢኻ። ብሓቂ ኣሕዋተይ፣ ኣብ ምስጋና፣ ኣብ ምስጋና ሕማም ቦቱ እዩ ዝሓድግ፣ ስቓይ ቦቱ እዩ ዝሓድግ፣ ሕቶ ቦቱ እዩ ዝሓድግ። ሃሌሉያ። ኣምላኸይ እግዚኣብሔር፣ ሎሚ ይዕድመካ ኣለኹ። ኣብ ህይወተይ ሎማዓንቲ ዕድመካ ኣለኹ። ኣሕዋተይ፣ ሎማዓንቲ ሓድሽ ነገር ኣለኩም። እግዚኣብሔር ሓድሽ ነገር ክገብር እዩ ሎማዓንቲ። ኣብ ህይወትኩም ሓድሽ ነገር፣ ኣብ ታሪኽኩም ሓድሽ ነገር፣ ኣብ መንገድኹም ኣብ ጉዕዞኹም ሓድሽ ነገር። እሱ ይኽእል እዩ ኣሕዋተይ። ከም ዘይንኽእል ክንቆጽሮ ኣይንኽእልን ኢና። ንሱ ከኣሊ እዩ። ሽሙ ከኣሊ እዩ። ይኽእል እዩ እግዚኣብሔር። ሃሌሉያ። ኣምላኸይ እግዚኣብሔር የመስግነካ ኣለኹ በሎ። ኣምላኸይ እግዚኣብሔር ይባርኸካ ኣለኹ በሎ። የስ፣ ሃሌሉያ። ኣቦ ተመስገን። ኣቦ ተባረኽ። ኣቦ ልዕል በል። ከውሐይ ኢኻ ንስኻ በሎ። ዕርደይ ኢኻ ንስኻ። ዋልታይ ኢኻ ንስኻ። ኣብ ኩሉ መንገደይ ዝምዕቆበካ መዕቆብየይ ኢኻ ንስኻ በሎ። ብሓቂ እግዚኣብሔር ይመስገን። እቶም ብምሉእ ልቦም ኣብ እግዚኣብሔር ዝእመኑ ንሱ እንታይ ይገብረሎም ኢሉ? ይርከበሎም እዩ። ሃሌሉያ። ንሱ ይርከበሎም እዩ። ንሱ ይርከበሎም እዩ። ንሱ ይርከበልና እዩ። ጸዊዕኻዮ ድምልስ ኣምላኽ እዩ ዘለና። ቃል ኣምላኽ ከምኡ እዩ ዝብለና። ጸውዓኒ ክመልሰልካ ኢሉ። ጸውዓኒ ክምልሰልካ ኢሉ። ኣቦይ ሎማዓንቲ ከይተንከፍካና ኣይወጽን እየ በሎ። ሎሚ ከይተንከኻና ኣይወጽን እየ። ሎማዓንቲ ከይተለወጥኩ ኣይወጽን እየ። ንዓይ ዝኸውን ነገር ኣለካ በሎ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ተመስገን ኣምላኸይ እግዚኣብሔር፣ ተባረኽ። የዕብየካ ኣለኹ ብወድኻ ብየሱስ ክርስቶስ ስም። ተባረኽ ኣምላኸይ እግዚኣብሔር። ልዕል በል እግዚኣብሔር ኣምላኽና። ንባርኸካ ኣሎና፣ ነዕብየካ ኣሎና። ኣብ ቅድሜኻ ፍግም ኢልና ንሰግድ ኣሎና እግዚኣብሔር። እንሆ እዛ መዓልቲ እዚኣ እስኻ ኢኻ ጌርካያ። እዛ ግዜ እዛ ሰዓት እዚኣ እስኻ ኢኻ ጌርካያ። ኣቦየ ክብሪ በካ ኣለኹ በሎ። እንሆ እታ እግዚኣብሔር ዝገበራ መዓልቲ እዚኣ እያ ኢልና። እዚኣ እያ፣ ሎሚ እያ። ሃሌሉያ። ከምቲ ወዲ ዳዊት ኢልዎ እግዚኣብሔር ይመስገን፣ እቲ ዓይነ ስውርሲ የሱስ ክርስቶስ ክሓልፍ ከሎ ክሪኦ ከሎሲ በቃ ክሓልፎ ኣይደለየን። ወዲ ዳዊት፣ ወዲ ዳዊት ኢልዎ። ወዲ ዳዊት መሓረኒ፣ ወዲ ዳዊት ኢሉ ዓው ኢሉ ጨዲሩ። ሎሚ ኸኣ እግዚኣብሔር ይመስገን ሕቶይ ክውሰድ ኣነ ወዲ ዳዊት ይብል ኣለኹ ሎማዓንቲ። ኣሕዋተይ፣ ንሱ እሙን እዩ። ንሱ እሙን እዩ። እሙንነቱ ዓብዪ እዩ። እግዚኣብሔር ይመስገን። ኣምላኽና እሙንነቱ ኣዝዩ ዓብዪ እዩ። ክብሪ ንኣምላኽ ይኹን። የመስግነካ ኣለኹ። ብድምፂ መለኸት ኣመስግነካ፣ ብበገናን መሰንቆን ኣመስግነካ ብሎ። ዳዊት ከምኡ እዩ ገይሩ። እግዚኣብሔር ይመስገን። ንኣምላኽሲ ቀሊሉሉ እዩ። በቃ ክብሩ ደርብዩ። እግዚኣብሔር ይመስገን። ንኣምላኽ ቀሊሉሉ እዩ። እግዚኣብሔር ይመስገን። ኣነ ኸኣ ሎማዓንቲ ክብረይ ክድርብየ፣ ሎማዓንቲ ኣብ ቅድሚ ዝፋን እግርኻ ክድርብየ። ንስኻ ክትከብር ኢኻ ሎማዓንቲ ብህይወተይ፣ ኣብ ናብራይ ኣብ መንገደይ ክትከብር ኢኻ ብሎ። ንሱ ከኣሊ እዩ። እግዚኣብሔር ይመስገን። ንሱ ከኣሊ እዩ። ሃሌሉያ። ንሱ ዓብዪ እዩ። እግዚኣብሔር ይመስገን። ከምኡ ዝበለ ኣምላኽ የለን። ሃሌሉያ። ነቶም ዝጽበይዎ ኢሉና ቃል ኣምላኽ። እግዚኣብሔር ይመስገን። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ተባሂሉ ኣሎ። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ኣብ ዓይኒ ኣይተራእየን ኢሉና፣ ኣብ እዝኒ ኣይተሰምዐን፣ ኣብ ልቢ ሰብ ከኣ ከቶ ኣይተሓስበን ኢሉና። እግዚኣብሔር ይመስገን። ኣሕዋተይ፣ ንእግዚኣብሔር ኣምላኽ ተጸባበይዎ። ሎሚ ይጸባበየካ ኣለኹ በሎ። ሎሚ ይጸባበ ኣለኹ ንዓኻ። እግዚኣብሔር ኣምላኸይ፣ ሎሚ ክትዛረበኒ፣ ሎሚ ክትትንክየኒ፣ ሎሚ ክትድህስሰኒ ይጽበየካ ኣለኹ በሎ። እግዚኣብሔር ይመስገን። ሃሌሉያ። ኣታ ዓቢ ኣምላኽ ተመስገን። ኤልሻዳይ፣ ኣዶናይ፣ ኣብ ሓደ ግዜ ኣብ ኩሉ ትርከብ ኣምላኽ፣ ክብሪ ይበካ ኣለኹ፣ የመስግነካ ኣለኹ በሎ። ተባረኽ በሎ። እግዚኣብሔር ይመስገን። የመስግነካ ኣለኹ በሎ። ሃሌሉያ። የስ፣ እቲ ዘመስግነንስ ንሱ የኽብረኒ። ብሓቂ ክብረይ ብምስጋና ገልጽ ኣለኹ ብቅድሜኻ ኣምላኸይ እግዚኣብሔር። የስ፣ ሃሌሉያ። ኣታ ኩሉ ትኽእል፣ ሃሌሉያ፣ ዓቢ ኣምላኽ፣ ኣንታ ኩሉ ትኽእል፣ ኤልሻዳይ ጎይታ፣ ኣንታ ኩሉ ትኽእል፣ ዓቢ ኣምላኽ፣ ኣንታ ኩሉ ትኽእል፣ ኤልሻዳይ ጎይታ፣ ኣንታ ኩሉ ትኽእል፣ ዓቢ ኣምላኽ፣ ኣንታ ኩሉ ትኽእል፣ ኤልሻዳይ ጎይታ፣ ኣብቲ ዘይስገር ዝመስል ተስግር ንስኻ፣ ዝተመሳቐለ ሕቶይ ትፈትሖ በይንኻ። ኣብቲ ዘይስገር ዝመስል ተስግር ንስኻ፣ ዝተመሳቐለ ሕቶይ ትፈትሖ በይንኻ። ርእየዮ፣ ርእየዮ እየ፣ ርእየዮ፣ ርእየዮ እየ ጎይታ፣ ርእየዮ ስራሕካ ከምልኸካ ኣነዮ ልበይ ክሰግደልካ። ክበረለይ ክበር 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 ንገስ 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 ንገስ። ኦ ሃሌሉያ፣ እግዚኣብሔር ኣምላኽና ተመስገን፣ ነመስግነካ ኣለና እግዚኣብሔር ኣቦየ። ኩሉ ትኽእል እግዚኣብሔር፣ እስኻ ዝመደብካዮ ዝኽልክለካ ዘየሎ እግዚኣብሔር፣ ሎሚ የመስግነካ ኣለኹ፣ ሎሚ ይባርኸካ ኣለኹ። ኣሕዋተይ ማለትኩም ኮይኑ እግዚኣብሔር ይመስገን። ሎም መዓንቲ ሓዳሽ መዓልቲ ኣሕዋተይ፣ ሎም መዓንቲ ፍልይቲ መዓልቲ እያ። እግዚኣብሔር ክበጽሓና እዩ፣ ክድህስሰና እዩ። ሃሌሉያ። ምስ ሕቶና ኣይክንወጽን ኢና፣ እግዚኣብሔር ይመስገን። ሕቶና ደርቢና መልሲ ሒዝና ክንወጽእ ኢና። ሃሌሉያ። ሕንቅል ሕንቅሊቴና ደርቢና መልሲ ሒዝና ክንወጽእ ኢና። ኣቦ ሃሌሉያ። ኣነ ግና የመስግነካ ኣለኹ። ኣነ ግና ይባርኸካ ኣለኹ። ኣነ ግና የዕብየካ ኣለኹ። ንስኻ ዓብዪ ኢኻ እግዚኣብሔር። ሃሌሉያ። ንስኻ ስልጡን ኢኻ እግዚኣብሔር። ሰማይ ዝፋንካ፣ ምድሪ ድማ መርገጺ እግርኻ፣ ኣብ ምድርን ኣብ ሰማይን ዘሎ ኩሉ እግዚኣብሔር ኣቦየ ዝገበርካ ነመስግነካ ኣለና በሎ። ኣሕዋተይ፣ ሕቶኹም ኣብ ቅድሚ ኣምላኽ ምንም ኣይኮነን። ሕቶኹም ኣብ ቅድሚ እግዚኣብሔር ምንም ኣይኮነን። ሃሌሉያ። ሎም መዓንቲ ከምቲ ንዘሩባቤል ተነግረሉ ቃል፣ ሃሌሉያ፣ ኣንታ ዓቢ ኸረን ንስኻ መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። እግዚኣብሔር ይመስገን። ሕቶይ ኣብ ቅድመይ ጎልጎል ክትከውን ኢኻ በልዎ። ኣምላኽ ይመስገን። ሃሌሉያ። የስ፣ ሃሌሉያ። ካብ ዕቤቱ ተለዓለ፣ ካብ ስልጣኑ ተለዓለ፣ ካብ ከኣልነቱ ተለዓለ። ሕቶኹም ምንም ኣይኮነን። ሃሌሉያ፣ ምንም ኣይኮነን። ኩሉ ከኣለ ኣምላኽ ኤልሻዳይ። ሃሌሉያ። ነዚ ኣምላኽ እዚ ኢና ነምልኽ ዘለና። የስ፣ ብኸበሮ ብሳዕስዒት ኣመስግንዎ ኢሉ፣ ብቓና እምብልታ ኣመስግንዎ ኢሉ። እግዚኣብሔር ይመስገን። ሃሌሉያ። ጽልጽል ብዝብል ጸናጽል ኣመስግንዎ። ሃሌሉያ። ነፍሰይ ኣብ ደረቕ ጽሙእ ቦታ ኮይና በልዎ። እግዚኣብሔር ይመስገን። ንዓኻ ጥራይ ትደሊ ኣላ በልዎ። ንዓኻ ትናፍቕ ኣላ በልዎ። ክብሪ ንኣምላኽ ይኹን። ሃሌሉያ። ንዓኻ እያ ትጸምእ ደላ፣ ንዓኻ ትናፍቕ ኣላ። እወ እግዚኣብሔር ኣቦየ፣ ንዓኻ ጥራይ ትጸምእ ኣላ። እግዚኣብሔር ኣቦ፣ ጽምኣተይ ንስኻ ኢኻ በልዎ። ድሌተይ ንስኻ ኢኻ። ኩለንተናይ ንስኻ ኢኻ በልዎ። እግዚኣብሔር ይመስገን። ኣሕዋተይ፣ ሃሌሉያ። እግዚኣብሔር ኣምላኽና እሙን እዩ። ንሱ ዓብዪ እዩ። ነገር ኩሉ ቅድሚኡ ቀሊል ዝኾነ እግዚኣብሔር። ሃሌሉያ። ንእግዚኣብሔር ኣመስግንዎ። ኩሉ ትንፋስ ዘለዎ የመስግኖ ተባሂሉ ኣሎ። እግዚኣብሔር ይመስገን። ሃሌሉያ። ወይለይ፣ እግዚኣብሔር ይመስገን። ሃሌሉያ። ንኣምላኽ እንተዘየመስጊነ ሎም መዓንቲ፣ ንእግዚኣብሔር እንተዘይሰጊደሉ፣ ንእግዚኣብሔር እንተዘይቀሊለሉ፣ ንእግዚኣብሔር እንተዘይጣቂዐሉ፣ እልል እንተዘይኢለሉ፣ እንተዘይሸብሺበሉ፣ ወይለይ ሎም መዓንቲ። ሃሌሉያ። እግዚኣብሔር ኣቦ፣ ንስኻ ዓብዪ ኢኻ በሎ። ንስኻ ስልጡን ኢኻ ወዳጄ። ከማኻ ዝበለ ኣምላኽ ዘየለ። የስ፣ ሃሌሉያ። ዝነበርካን ዘለኻን ንዘለኣለም እትነብር ዓቢ ኣምላኽ እግዚኣብሔር የመስግነካ ኣለኹ በሎ። ዝነበርካን ዘለኻን ትነብር ኣምላኽ፣ ኩሉ እንዳሕለፍካ ደይትሓልፍ ኣምላኽ እግዚኣብሔር፣ ሃሌሉያ፣ ኣመስግነካ ኣለኹ። ዝነበርካን ዘለኻን። የስ፣ ሃሌሉያ። ኦ ሃሌሉያ። የስ፣ ሃሌሉያ። የስ፣ ሃሌሉያ። ካብ መዓር ይጥዕም ይበልዎ። እግዚኣብሔር ይመስገን። ካብ መዓር ይጥዕም እግዚኣብሔር። ሃሌሉያ። ህላውነትካ ልዕሊ ኩሉ ዝኾነ እግዚኣብሔር፣ ካብ መዓር ይጥዕም የመቀር ኣብ ኣፈይ፣ ስምካ ምጸዋዕኩ ይሕደስ እዩ ሓይለይ። ካብ መዓር ይጥዕም የመቀር ኣብ ኣፈይ፣ ስምካ ምጸዋዕኩ ይሕደስ እዩ ሓይለይ። ሰትየ ዝረውየሉ ምንጪ ዓይኒ ማየ፣ ስለዚ እየ ደጋጊመ ዝብለካ ኢየሱስ። ጽኑዕ ግንቢ ኢኻ መልሕቕ ናይ ህይወተይ፣ ስለዚ እየ ደጋጊመ ዝብለካ ኢየሱስ ኩሉ ግዜ እባርኾ ንስምካ ኩሉ ግዜ እባርኾ ንስምካ ኩሉ ግዜ ኩሉ ግዜ እባርኾ ንስምካ ኩሉ ግዜ እባርኾ ንስምካ። ሓይለይ ሓይለዩ ስምካ ንዓይ ህይወተይ ክብረዩ ስምካ ስልማተይ ንዓኻ ንዓኻየ ዘምልኽ ንዓኻየ ዝሰግድ ንዓኻየ ዘምልኽ ንዓኻየ ዝሰግድ። ዕቤትካ ዕቤትካ እንዳረኤኹ ሓይልኻ እንዳረኤኹ ስልጣንካ ስልጣንካ እንዳረኤኹ ሓይልኻ እንዳረኤኹ ስልጣንካ እንዳረኤኹ ግርማኻ እንዳረኤኹ ካብ መዓር የጥዕም የመቅር ኣብ ኣፈይ። ሃሌሉያ። ስምካ ምጸዋዕኩ የሱስ ሓይለይ ካብ መዓር የጥዕም የመቅር ኣብ ኣፈይ ስምካ ምጸዋዕኩ ይሕደስ እዩ ሓይለይ ሰትየ ዝረውየሉ ምንጪ ዓይኒ ማየይ። ስለዚ እየ ደጋጊመ ዝብለካ ኢየሱሰይ ጽኑዕ ግንቢ ኢኻ መልህቕ ናይ ህይወተይ። ስለዚ እየ ደጋጊመ ዝብለካ ኢየሱሰይ ኩሉ ግዜ እባርኾ ንስምካ ኩሉ ግዜ እባርኾ ንስምካ ኩሉ ግዜ ኩሉ ግዜ እባርኾ ንስምካ ኩሉ ግዜ እባርኾ ንስምካ። ሓይለይ ሓይለዮ ስምካ ንዓይ ህይወተይ ክብረዮ ስምካ ስልማተይ ንዓኻ ንዓኻየ ዘምልኽ ንዓኻየ ዝሰግድ ሃሌሉያ ንዓኻየ ዝሰግድ ንዓኻየ ዘምልኽ ሃሌሉያ። ዕቤትካ እንዳረኤኹ ሓይልኻ እንዳረኤኹ ሃሌሉያ ስምኻ እንዳረኤኹ ሃሌሉያ። ሃሌሉያ እግዚኣብሔር ኣቦ ሃሌሉያ ኦ ሃሌሉያ ሃሌሉያ ሃሌሉያ። መንገድኻ ትምህረኒ ጎይታ፣ መንገድኻ ትምህረኒ ጎይታ፣ ናብ ዝኸደሉ መንገዲ ትመርሕ ጎይታ፣ እትድግፍ ጎይታ ሎም መዓንቲ የመስግነካ ኣለኹ፣ ሎሚ የኽብረካ ኣለኹ። እንሆ እግዚኣብሔር ኣምላኸይ ሎሚ እግዚኣብሔር ንዓይ ዝኸውን ቃል ኣለካ፣ ንዓይ ዝኸውን ፈውሲ ኣለካ፣ ንዓይ ዝኸውን ነገር ኣለካ። ሎሚ እግዚኣብሔር ኣምላኸይ እንሆ ብኸምኡ ደይትልእኽ፣ ብኸምኡ ደይትሰድድ ኣምላኽ ሎሚ የመስግነካ ኣለኹ በሎ። ኣሕዋተይ፣ ነገርኩም ከም ዘለዎ እንዳሃለወ፣ ቁጻርኩም ከም ዘለዎ እንዳሃለወ፣ እግዚኣብሔር ይመስገን። ሃሌሉያ። ኣምላኽና ልዕሊ ኩሉ እዩ። ኣምላኽና ልዕሊ ኩሉ እዩ። ኣምላኽና ድሌቱ ዝገብር እዩ። የስ፣ ሃሌሉያ። ኖ እግዚኣብሔር ኣቦየ፣ ብታሪኽ ጥራሕ ኣይንፈልጠካን እግዚኣብሔር። ጥዒምናካ፣ ዳህሲስናካ ኢና፣ ርኢናካ ኢና፣ ኣብ ህይወትና ርኢናካ ኢና ጎይታይ። ሃሌሉያ። የስ፣ ሃሌሉያ እግዚኣብሔር። ዛትስ ዋይ ደመስግነካ እግዚኣብሔር። ዘሚሮም ኢለ ይዝምርን እየ እግዚኣብሔር። ውይ! ዘሚሮም ኢለ ኣይኮንኩን ዝዝምር። ርእየ፣ ጥዒመየ፣ ኢድካ ርእየያ እግዚኣብሔር። ኦ፣ ሃሌሉያ። ዘሚሮም ኢለ ኣይዝምርን። ኣቦየ፣ ጥዒመየ ኣነ፣ ዳሲሰየ። የስ፣ ሃሌሉያ። ኣብ ምድረ በዳ ዘሳገርካና ኣምላኽ፣ ኣቦየ፣ ኣብ ዝጨነቐኒ ኣለኹ ዝበልካ ኣምላኽ፣ ጥዒመካ እየ ንዓኻ፣ ርእየካ እየ፣ ዳሲሰካ እየ። ኣሕዋተይ፣ እግዚኣብሔር ኣብ ህይወትና ዝገበሮ ነገር ተጸብጺብናዮ መወዳእታ የብሉን። ብህይወት ከምዚ ኢልና ክንወጽእ ክንኣቱ ዝረድኣና እግዚኣብሔር እዩ። ኣቦ ብሓይሉ ዝብርትዕ የለን። እስኻ ስለ ዝደገፍካኒ ግን በርቲዐ። እስኻ ስለ ዝረዳእካኒ ግን በርቲዐ። እስኻ ስለ ዘልዓልካኒ ግን በርቲዐ። ኣቦየ፣ የመስግነካ ኣለኹ። ይባርኸካ ኣለኹ። ኣቦ፣ እወ ንስኻ ዓቢ ኢኻ እግዚኣብሔር። ከማኻ ዝበለ ኣምላኽ የለን። ክብሪ ይበካ ኣለኹ። ኣሕዋተይ፣ ብሓቂ ብህይወትኩም ፈትሽዋ፣ ረኣይዋ። ብሓቂ እግዚኣብሔር ዝገበረልኩም ኣብ ህይወትኩም ብዙሕ እዩ። ጎይታይን ኣምላኸይን፣ ሎሚ ኸኣ ክብርኻ ክርኢ ደልየ ኣለኹ በሎ። ሎሚ ኸኣ ክብርኻ ክርኢ ደልየ። ሎሚ ኸኣ ክብርኻ ክርኢ ደልየ ኣለኹ ጎይታይን ኣምላኸይን። ክብርኻ ርእየኒ በሎ። እግዚኣብሔር ይመስገን። ሃሌሉያ። ሎሚ ቃንዛይ፣ ቁስለይ፣ ሕማመይ ኩሉ ክፈወስ እግዚኣብሔር ብክብሪ ተገለጽ ኣብዚ ቤት ዝበሎ። ብክብሪ ተገለጽ፣ ብክብሪ ተገለጽ፣ ብዕቤትካ ተገለጽ፣ ብዝፋንካ ተገለጽ፣ ብስልጣንካ ተገለጽ። እግዚኣብሔር ኣቦ፣ እንሆ ኣብ ቤት ኣብ ማእከልና እግዚኣብሔር፣ የስ፣ ድንቅን ተኣምራትን እግዚኣብሔር ክትገብር ንስኻ ተገለጽ። መንፈስካ ይመላለስ፣ መንፈስካ ብሓይሊ ይውጻእ ኣብዚ ማእከልና እግዚኣብሔር። ንነፍሲ ወከፍ ክትንኪ ብሽም የሱስ ክርስቶስ ሎማዓንቲ ንጽውዓካ ኣለና። ኣቦ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተንክፍ ሕለፍ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ። ወብሩኽ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ። ሰይ ሃሌሉያ። እግዚኣብሔር መንፈስ ቅዱስ ሕለፍ ኣቦ። ሃሌሉያ። ከተጸናንዕ ሕለፍ፣ ክትፍውስ ሕለፍ፣ ክትዝንን ሕለፍ፣ ከተውፅእ ሕለፍ፣ ከተተንስእ ሕለፍ ኣቦ። ኖ እግዚኣብሔር ኣቦየ፣ ካብ ጉድጓድና ክተውፀና ኣቦየ፣ ካብ ዝወደቕናዮ ክተተንስኣና መንፈስ ቅዱስ ሕለፍ፣ መንፈስ ቅዱስ ሕለፍ፣ መንፈስ ቅዱስ። ሃሌሉያ። ኣብ ሃዋርያ ዝነበረ መንፈስ እግዚኣብሔር ኣቦ፣ እቲ ዝልውጥ መንፈስ፣ እቲ ዘናግፍ መንፈስ፣ እቲ ዘልዕል መንፈስ ብሽም የሱስ ክርስቶስ ንዕድመካ ኣሎና። ሕለፍ ብጉባኤና እግዚኣብሔር፣ ኣይትከልከል። ሃሌሉያ። እግዚኣብሔር ኣቦየ፣ ኣዳራሽና ንስኻ በይንኻ ተቆጻጸሮ፣ ንስኻ በይንኻ ንገሰሉ፣ ንስኻ በይንኻ ተረኢ እግዚኣብሔር። ሎም መዓንቲ ሃሌሉያ፣ ኣብዚ ቤት ዘሎ እግዚኣብሔር ኣቦየ፣ ብሜድያ ዝከታተለና ዘሎ ኩሉ ሎሚ እግዚኣብሔር ኣቦየ፣ ኣብ ማእከልና ትእምርትን ተኣምራትን ክትገብር ንስኻ ትኽእል ኢኻ እግዚኣብሔር ኣቦ። መንፈስካ ይሕለፍ፣ መንፈስካ ይሕለፍ፣ ይመላለስ፣ ኣይከልከል። ሃሌሉያ። የስ፣ ሃሌሉያ። እንዴት እንደያድን ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዳስመልጥ ያውቃል እግዚአብሔር፣ ያውቃል እግዚአብሔር። ሃሌሉያ። እንዴት እንደያድን ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዲያስመልጥ ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዲያድን ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዲያስመልጥ ያውቃል እግዚአብሔር፣ ያውቃል እግዚአብሔር። ለናበርክትን የሱ የሆኑትን ከመጠናው ነው የሚያመልኩትን፣ የሚያመልኩትን የሱ የሆኑትን በፈተና ሆነው የሚያመልኩትን። እንዴት እንዲያድን ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዲያስመልጥ ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዲያድን ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዲያስመልጥ ያውቃል እግዚአብሔር፣ ያውቃል እግዚአብሔር። የሚያመልኩትን፣ የሚያመልኩትን የሱ የሆኑትን በፈተና ሆነው የሚያመልኩትን፣ የሚያመልኩትን የሱ የሆኑትን በፈተና ሆነው የሚያመልኩትን። እንዴት እንዲያድን ያውቃል እግዚአብሔር፣ ያውቃል እግዚአብሔር። እንዴት እንዲያስመልጥ ያውቃል እግዚአብሔር፣ ያውቃል እግዚአብሔር። ሰይ ሃሌሉያ። ሎሚ መልሲ ኣሎ፣ ሎሚ ፈውሲ ኣሎ፣ ሎሚ ምንጋፍ ኣሎ፣ ሎሚ ሕቶ መልሲ ኣሎ እግዚኣብሔር። ሃሌሉያ። ብሓቂ እግዚኣብሔር ሃሌሉያ። ኣሕወይ ሓፍተይ፣ ኣብ ዘለኻዮ ኩነታት ብዘየገድስ ሓይሊ እግዚኣብሔር ኣብዚ ቤት ዘሎ፣ መንፈስ ቅዱስ ኣሎ። ምስ ሕቶኻ ኣይትምለስን ኢኻ። የስ፣ ነቲ ህያው ነፍሲ ዝገበረ፣ ነቲ ዝነቐጸ ዓጻጽምቲ ህያው ሰራዊት ዝገበረ መንፈስ እግዚኣብሔር ኣብ ማእከልና ኣሎ። ሃሌሉያ። ኣነ ክቐልል እየ፣ እግዚኣብሔር ግና ክኸብር እዩ። ኣነ ክቐልል እየ፣ እግዚኣብሔር ክኸብር እዩ። እግዚኣብሔር ክረኣይ እዩ። ኣብ ጉዳየይ ንሱ ክረኣይ እዩ። ኣብ ነገረይ ንሱ ክረኣይ እዩ። ኣብ ሕቶይ ንሱ ክረኣይ እዩ። እግዚኣብሔር ኣምላኽና ስልጡን እዩ። ሃሌሉያ። ክብሪ ንኣምላኽ ይኹን። ኣሕዋተይ፣ ሎም መዓንቲ መልሲ ኣሎ። ከም ዝመጻኹምዎ ኣይትወጹን ኢኹም። ምስ ኣሕዋትና ሕጂ ኸኣ ክነምልኾ ኢና ንኣምላኽ። ክንባርኾ ኢና ንኣምላኽ። ሽሙ ክነልዕሎ ኢና ሕጂ። ብመዝሙር፣ ብውዳሴ፣ ብምስጋና። ሃሌሉያ። የስ፣ ሃሌሉያ። ከም ልማድ ኣይኮንናን ናብ ቤት ንመላለስ ዘለና። እግዚኣብሔር ኣምላኽና እቲ ዝምልስ ኣምላኽ ስለ ዘሎ ኢና። ክብሪ ንጎይታ ይኹን። ብጣዕሚ እየ ዘፍቅረኩም። ተባረኹ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኣሜን። እግዚኣብሔር ጓሳና እዩ። ኣሜን። እግዚኣብሔር ሓላዊና እዩ። ኣሜን። እግዚኣብሔር ረዳኢና እዩ። ኣሜን። እዚ ቃል እዚ ከንብብ እሞ ባህ እንዳበለና ኣምልኾና ክንቅጽል ኢና። ኣብ መዝሙር 23 ዘሎ እዩ፣ ኩሉ ንፈልጦ ኢና። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ከኣ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ድማ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባ ርባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ድማ ብዘይቲ ትለኽዮ፣ ጽዋኤይ ይጅርብብ ኣሎ። ብሓቅን ብሳህልን ምሕረትን ብኹሉ ዕድመይ ክስዕባኒ እየን እሞ፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ ኢሉ። ኣሜን። ደስ ኣይብልን? ሃሌሉያ። እዚ ኩሉ ዝኽእል እግዚኣብሔር፣ ሃሌሉያ። ንዘለኣለም ኣብ ቤቱ ምንባር፣ ሃሌሉያ። ንዘለኣለም ምስኡ ምንባር፣ ሃሌሉያ። ጓሳየይ ጓሳኻ፣ ሃሌሉያ። ኣይታኸስን እዩ፣ ኣይታኸስን እዩ፣ ኣይድቅስን እዩ፣ ኣይሕለልን እዩ፣ ኣይደክምን እዩ። ሃሌሉያ። እዚ ናይ ክብሪ ንጉስ ይእቶ ዶ ኣብ ውሽጥና? ሃሌሉያ። እዚ ዶ ይቆጻጸሮ ንህይወትና? ሃሌሉያ፣ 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 ሃሌሉያ። ኢየሱስ ጎይታ፣ ሃሌሉያ። እግዚኣብሔር ጓሳኻ እዩ፣ ሃሌሉያ። ኣብ ምድሪ ስደትካ ጓሲካ እዩ፣ ሃሌሉያ። ኣብ ኩሉ ጉዕዞኻ ጓሲካ እዩ፣ ሃሌሉያ። ብሕጂ እውን ክጓስየካ እዩ፣ ሃሌሉያ። ንሱ ሰብ ኣይኮነን፣ ኣይደክምን እዩ ንሱ። ሃሌሉያ። እዚ ብሩኽ መንፈስ ቅዱስ፣ ሃሌሉያ። እዚ ብሩኽ መንፈስ ቅዱስ እስኪ እንዳጸዋዕናዮ፣ ሃሌሉያ። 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 እስኪ ንናፍቆ፣ ሃሌሉያ። ዳዊት ከምዚ ኢሉ፣ ኢራብ ከም ዓይኒ ማያት ከም ትናፍቕ፣ ሃሌሉያ፣ ኣነ ንዓኻ ይናፍቕ ኢሉ፣ ሃሌሉያ። ንሕና እስኪ ንህላውነት እግዚኣብሔር ንናፍቆ፣ ሃሌሉያ። ህላውነት እግዚኣብሔር እኮ፣ ሃሌሉያ፣ መንነትካ ዘርስዕ፣ ሃሌሉያ፣ ነገራትካ ዘርስዕ፣ ሃሌሉያ፣ ብምልኣት ዘመላልሰካ፣ ሃሌሉያ፣ እቲ ናይ ዘለኣለም ክብሪ ዝኾነ ናይ እግዚኣብሔር መንፈስ፣ ሃሌሉያ፣ ሃሌሉያ፣ ሃሌሉያ። እዚ መንፈስ እዚ ዘበርትዕ መንፈስ፣ ዘሕይል መንፈስ፣ ሃሌሉያ፣ ዘሳግር መንፈስ፣ ዘመላልስ መንፈስ፣ ኣብ ልዕሊ ነገርካ ኮይኑ ዘመላልሰካ፣ ሃሌሉያ፣ ናይ እግዚኣብሔር መንፈስ ጥራይ ኣሕዋት፣ ሃሌሉያ። ሬዳዳ ባጋና ማሴለለለ ቦሳ። እስኪ ጸሊም ቋንቋ ሓንሳብ፣ ሃሌሉያ። ጀለካና ማንዶሳ ክሬለለለ ቦሳ። ሬላ ባጋንዶ ሴሌቤንዶ ሼታ ላባጋ ሴክሮሳ። ራዳማ ሴለለቦ ሼራባ ሴባጎሴ። ሬለቤጋና ማንዶ ራላላባ ሼለለለ ቦሳ። ማራዳባጋ ሴክለለቦለቦ ሼለለለ ቦሳ። ራዳባሃንዶ ሴለለለበንዳ ራላላላ ቦሴ። ሃሌሉያ። ህላውነትካ ጥራይ እግዚኣብሔር፣ ናትካ ምህላው ጥራይ እግዚኣብሔር፣ ናትካ ምህላው ጥራይ እግዚኣብሔር፣ ናትካ ምህላው ጥራይ እግዚኣብሔር። ጀሮሞ ሴክራና ማንዶ ሴለለለለ ቦሳ። ሬናናና ማሼለለለ ቦሳ። ናብ ዓይኒ ማያት። ምዕራብ ናብ ዓይኒ ማያት ከም ትናፍቕ። ምዕራብ ናብ ዓይኒ ማያት ከም ትናፍቕ። ነፍሰይ፣ ነፍሰይ ንዓኻ ትናፍቕ። ነፍሰይ ንዓኻ ትናፍቕ። ነፍሰይ ንዓኻ ትናፍቕ። ነፍሰይ ሃሌሉያ። ኢየሱስ ጎይታ፣ ኣሜን። ነዚ ኣምላኽ እዚ ምውዓል ምሕዳር ክንደይ ይጥዕም፣ ክንደይ ሰናይ እዩ። ሃሌሉያ። ኣብ ህላውነቱ ምምልላስ ክንደይ ይጥዕም። ኣሜን። ነገራትካ ዘረስዕ። ኣሜን። ኢየሱስ ጎይታ እዩ። ኣሜን። ሃሌሉያ። ሓደ ቃል ከንብብ እየ። ሎሚ ለይቲ እንታይ ትህበና ቃል ኢለ ምስ ጸለኹ፣ እግዚኣብሔር ዝሃበና ቃል ክነንብቦ ኢና። ኣሜን። ሃሌሉያ። እግዚኣብሔር ይዛረብ እዩ። ኣሜን። እግዚኣብሔር ይዛረብ እዩ። ንኣብርሃም ዝበለሉ ዝኣተወሉ ኪዳን እዩ። ኣሜን። ኣብርሃም ውሉድ ክትወሃብ ኢኻ ምስ በሎስ ብዙሕ ግዜ ዘመናት ቆጺሩ፣ ብዙሕ ተስፋ እውን ክቆርጽ ደልዩ። ግን እንታይ ይብለና ኣሎ መዓልቲ ኣብ ሮሜ 4 ዘሎ፣ ነፍሲ ወከፍና ብኸምዚ መንፈስ ዝመጸ ሎሚ ተስፋ ኣሎ። ተስፋ ኣሎ። ኣሜን። እግዚኣብሔር ዝኣተዎ ኪዳን ከይገበሮ ስቕ ኣይብልን እዩ። ኣሜን። ኣይብልን እዩ። ኣሜን። ክንኣምን ጥራይ እዩ ዘለና። ኣሜን። ብእምነት ክንወርሶ ኢና። ኣሜን። ብእምነት ክንኣትዎ ኢና። ኣሜን። ሃሌሉያ። ኢየሱስ ጎይታ እዩ። ሮሜ 4 ካብ 16 ከንብቦ እየ። ስለዚ ድማ ካብ እምነት ኣብርሃም ዝኾነ ኩሉ ዘርኢ ኸኣ እዩ እምበር፣ ካብ ሕጊ ዝኾነ ጥራይስ ኣይኮነን። እታ ተስፋ እተጽንዕ ጸጋ ምእንቲ ክትከውንሲ፣ ብእምነት እዩ ዝኸውን። ኣብርሃም ኣቦና ኸኣ ኩላትና፣ ናይ ኣቦና ኩላትና እዩ። ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣምኖ ንምዉት ዘተንስኦም፣ ነቲ ዘየሎ ከም ህላዊ ገይሩ ዘውጽኦ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ። ተስፋ ኣብ ዘይብሉ ኣቦ ብዙሓት ኣህዛብ ክኸውን ተስፋ ኣመነ። ኣስታት ወዲ 100 ዓመት ክንሱ ሙማት ስግኡ፣ ሙማት ማህፀን ሳራ እናረኣየ ንምእማን እንታይ ገበረ? ኣይደኸመን። ኣሜን። ግናኸ ብኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይምእማኑ ኣይተለወጠን። ሃሌሉያ። እታ ዝሃቦ ተስፋ ክገብራ ኸኣ ክእለት ከም ዘለዎ ኣጸቢቑ ተረዲኡ ነበረ። ኣሜን። ኢየሱስ ጎይታ እዩ። ኣሜን። ሃሌሉያ። ሎሚ መዓልቲ ንዝኣምን ክኾነሉ እዩ። ኣሜን። ሎሚ ብርታዐ ክኸውን እዩ። ኣሜን። ሎሚ ብርታዐ ክኸውን እዩ። እግዚኣብሔር ይመስገን። ሃሌሉያ። ኣይንፈርሕን ኢና ክንብል ኢና። እግዚኣብሔር ኣምላኽ ይመስገን። ሃሌሉያ። ራዳባስ ሌሌሌቦስ። ሃሌሉያ። ከምቶም ዘይኣምኑ ኣይኮናን። ኣሜን። ሃሌሉያ። እምነት ኣሎና። ኣሜን። ብእምነት ክንኣትዎ ኢና። ሃሌሉያ። እቲ እግዚኣብሔር ዝበለልካ፣ ዝበለለይ ክንኣትዎ ኢና፣ ክንበጽሖ ኢና። ሃሌሉያ። ከፈትከና፣ በረከቱን ኣወረድከው እንደገና፣ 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 እንደገና አመልክሃለሁ፣ እንደገና፣ እንደገና፣ እንደገና አመልክሃለሁ፣ እንደገና፣ እንደገና፣ እንደገና አመልክሃለሁ፣ እንደገና። ነዚ ዓቢ ኣምላኽ። ሃሌሉያ። ሃሌሉያ። ኣልፋን ኦሜጋን ዝኾንካ እግዚኣብሔር ነመስግነካ ኣለና፣ ንባርኸካ ኣለና። ዓቢ ዝኾንካ እግዚኣብሔር ተመስገን። ሽታና ዝኾንካ እግዚኣብሔር፣ መኣዛና ዝኾንካ እግዚኣብሔር፣ መጎስና ዝኾንካ ኣምላኽና ነመስግነካ፣ ንባርኸካ ኣለና እሞ እግዚኣብሔር ተመስገን። ኣምላኽና ክበር ንብለካ ኣለና፣ ኣምላኽና ንገስ ንብለካ ኣለና። ዓቢ ኢኻ እሞ ተመስገን፣ ዓቢ ኢኻ እሞ ተባረኽ፣ ዓቢ ኢኻ እሞ ልዕል በል እግዚኣብሔር። ኣቦ፣ ሕጂ ድማ እግዚኣብሔር ካብቲ ዝሃብካና ዘርኢ እግዚኣብሔር ፈቲና ክንበካ እግዚኣብሔር ክትረድኣና ንጽሊ ኣለና። እግዚኣብሔር ተኣሚንና ክንበካ እግዚኣብሔር ርድኣና። ኣቦ፣ ነቶም ዝህቡ ክትባርኽ፣ ነቶም ክህቡ ዘይከኣሉ ኸዓ እግዚኣብሔር ካብቲ ዘይውዳእ ሃብትኻን በረኸትካን እግዚኣብሔር ክትባርኾም ይጽሊ ኣለኹ። ኣቦ፣ ከምኡ ስለ ትገብሮ ተመስገን። እንሆ ድማ ንጉባኤና ንስኻ ክትሓልፍ ይጽሊ ኣለኹ። ንጉባኤና ንስኻ ክትቆጻጸር ይጽሊ ኣለኹ። ኣእምሮና ንስኻ ተቆጻጸር፣ ኣንደበትና ንስኻ ተቆጻጸር፣ ንኹልንትና ንስኻ ክትቆጻጸር ይጽሊ ኣለኹ። ንጉባኤና ዝቃወም ዝዋጋእ ዘበለ ኩሉ ክእሰር ይጽሊ ኣለኹ። መንፈስካ ጥራሕ ክገዝእ ይጽሊ ኣለኹ። መንፈስካ ጥራሕ ክዝንቢ ይጽሊ ኣለኹ። ኣቦ፣ ንስኻ ስለ ትምህረና ተመስገን። እግዚኣብሔር ብሓውና እግዚኣብሔር ተጠቒምካ እግዚኣብሔር እስኻ ክትምህረና ኣቦ ይጽሊ ኣለኹ። ኣቦ፣ ከምኡ ስለ ትገብሮ ተመስገን። ንጉባኤና ንስኻ ስለ ትቆጻጸሮ፣ ንስኻ ስለ ትሓልፎ ኣቦ ተመስገን። ክብሪ ኩሉ ንዓኻ ይኹን። ኣሜን። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ እዩ። ክብሪ ነዚ ዓቢ ንጉስ። ኣሜን። ንሱ ናይ ነገስታት ንጉስ እዩ። ንሱ ናይ ጎይቶት ጎይታ እዩ። ኣሜን። ኣብ ልዕሊ ኩሉ ነገር መልክን ስልጣንን ዘለዎ ኣምላኽ በይኑ ድላዩ ከምቲ ሓሳቡ ከምቲ ፍቓዱ ዝገብር ኣምላኽ ንሱ በይኑ እዩ። ኣሜን። ካልእ ከምኡ ዝገብር ዝኽእል የለን። ዓቕሚ ይውሕዶ። ጽቡቕ ሓሳብ ተሃለዎ ዓቕሚ ይውሕዶ። ከጥፍእ ከብርስ ተበለ እግዚኣብሔር መግትኢ ይገብረሉ። እግዚኣብሔር ግን ከም ፍቓዱ ከም ሓሳቡ ኩሉ ዝገብር ኣምላኽ ሽሙ ይባረኽ። ኣሜን። ሃሌሉያ። ኢየሱስ ጎይታ እዩ። እግዚኣብሔር ይመስገን። ሎማዓንቲ እቲ ናይ ኮንፈረንስ መደብና ድሮ ጀሚርና ኣለና ማለት እዩ። ኣምላኽ ይመስገን። ጽባሕ ድሕሪ እውን፣ ድሕሪ ጽባሕ እውን ከምኡ ክቕጽል እዩ። ጽባሕ እውን ልክዕ ሰዓት 4:30። ግን 4:30 ማለት ሰዓት ክንደይ ማለት እዩ? ብትግርኛ 4:30። በኣምሓርኛ እንድሕር ትግርኛ ዘይርዳእኩም ኣሎ ኮይኑ 10:30። እሺ፣ እግዚኣብሔር ይመስገን። ኢየሱስ ጎይታ እዩ። እግዚኣብሔር ሰናይ እዩ። እግዚኣብሔር ብብዙሕ ነገር ክትንክፈና እዩ። ብዙሕ ነገር ክፍውሰና እዩ። ብዙሕ ነገር ከጸናንዓና እዩ። ኣምላኽ ይመስገን። ቴማ ናይዚ ኮንፈረንስና ሓጎስ እግዚኣብሔር ሓይልኹም እዩ እሞ፣ ኣሜን። እንታይ ትኹኑ? የስ፣ ሓጎስ እግዚኣብሔር እንታይ እዩ? ሓይልና እዩ። ኣምላኽ ይመስገን። ሓጎስ እግዚኣብሔር ሓይልና እዩ ክብል ከሎ፣ ሓደ ናይ እግዚኣብሔር ሓጎስ ናባና ክልቀቕ ከሎ፣ ኣምላኽ ይመስገን፣ ነቲ ሓይልና ዝበልዕ ናይ ጸልማት ኣሰራርሓ ንዕኡ እንታይ ዝገብሮ? ቶታሊ ዘወግዶ ማለት እዩ። ኣምላኽ ይመስገን። ብርታዐ ረኺብና እንደገና ደው ክንብል ሓይሊ ይኾነና። እሱ ጥራይ ኣይኮነን፣ እግዚኣብሔር ብኣና ደስ ክብሎ ከሎ፣ ኣምላኽ ይመስገን፣ እግዚኣብሔር እንታይ ይገብር እዩ? ሓይሉ ይለቅቕ እዩ። ብክልቲኡ መዳይ ማለት እዩ። ኣምላኽ እግዚኣብሔር ብኣና ደስ ክብሎ ከሎ፣ እግዚኣብሔር ብኣና ክሕጎስ ከሎ፣ ግብርታቱ ይገብር ኣብ መንጎና፣ ሓይሊ ይገብር። ኣሜን። እንደገና የተንስእ፣ እንደገና ይፍውስ፣ እንደገና የጸናንዕ። ስለዚ ኣምላኽ ይመስገን፣ በዚ ዙርያ እዚ ንእግዚኣብሔር ክንደልዮ ኢና። መጽሓፍ ቅዱስ ክዛረብ ከሎ ብዛዕባ ጎይታና የሱስ ክርስቶስ፣ ጽድቂ ፈተኻ፣ ዓመጻኻ ጸላእኻ። ስለዚ እግዚኣብሔር ኣምላኽ ሓለፋ ብጸይቱካ ሓጎስ ቀብኣካ ይብል። ኣሜን። ናይ ሓጎስ ዘይቲ ክፈስስ እዩ። ኣሜን። ናይ ሓጎስ፣ ናይ ምጽንናዕ ግዜ ይኾነልና እዩ። እግዚኣብሔር ሰናይ እዩ። ምናልባት ቅድሚ ሕጂ ርኢኹም ኣሎ። ክንደይ ነቲኹም ዝሓለፈ ግዜ መጺና ከሎ ነቢይ ሰሎሞን ኣብ መንጎና ዝነበርኩም እስኪ? ስለዚ በቃ በብዛት ያልነበሩ ሰዎች ናቸው ማለት ነው። ነቢይ እና ነቢይ ሰሎሞን ከተማ ከአዲስ አበባ የሙሉ ወንጌል ቤተክርስቲያን፣ ማን ነው፣ የቀጠና 2 አጥቢያ ነው የመጣብን ማለት ነው። ካብኡ ይመጺና ዘሎ፣ ኣምላኽ ይመስገን። ካብ ሙሉ ወንጌል ኣዲስ ኣበባ ቀጠና 2፣ ኣብ እቲ ቀጠና 2 ዘገልግል፣ እግዚኣብሔር ብብዙሕ ነገር ዝጥቀመሉ ሓዊ፣ ኣምላኽ ይመስገን። ኣብ መንጎና መጺኡ ከሎ እውን ንብዙሕ ምጽንናዕን ፈውስን ምኽንያት ኮይኑ ነይሩ መንጎና። እንደገና ኸዓ ሕጂ መጺና ኣሎ፣ ድሕሪ 3 ዓመት ኮይኑ ኣሎ መስለኒ። እግዚኣብሔር ይመስገን። ሕጂ እውን እምንቶ ኣለና፣ እግዚኣብሔር ክዓይዩ እዩ። ኣሜን። ግናኸ ኣምሓርኛ ፈጺምኩም ዘይትሰምዑ ክንደየኖት ኢኹም? ኣምሓርኛ ፈጺመ ኣይሰምዕን እየ፣ ዋላ እዛ እዝነይ ተቆረጽኒ እውን ኣይሰምዕን እየ ትብሉ ተለኹም፣ ክንሕግዘኩም ብሓደ ቦታ ጌርና ክንትርጉመልኩም ንኽእል ኢና። እንድሕር ትሽገሩ ኣለኹም ኮንኩም፣ ትሰምዑ ኢኹም ኩልኹም፣ ቀልዓለም ኣይትግበሩ። እሺ፣ እግዚኣብሔር ይመስገን፣ ጽቡቕ፣ ሰናይ። ስለዚ ሁሉም አማርኛ ይሰማል ማለት ነው። ሳትከለከል እንደፈለክ አማርኛውን መተርተር ትችላለህ ማለት ነው። እና ነቢዩ፣ ያው ዌልካም። ከመይ ጌርና ኢና ንቕበሎ? ሃሌሉያ! ኢየሱስ ጎይታ እዩ። እግዚኣብሔር ይመስገን። መድረኽ ገድፈሉ እየ። ኢየሱስ ጎይታ እዩ። አሜን። ሁሉም ይሰማል አማርኛ? እስቲ የማይሰማ፣ እንዲተረጎም የምትፈልጉ፣ እኔ ችግር የለብኝም፣ ቢተረጎም ምንም ችግር የለብኝም። እና ማንም ሰው ሳይሰማ የእግዚአብሔርን ቃል መሄድ ስለሌለበት፣ እስቲ ትንሽ ትንሽ ያልፈኛል የሚል ሰው፣ የሚያልፈውም ሰው ይተረጎማል። እስቲ እንደዚህ አይነት እጅ። ሶስት ሰው አለ። ፓስተር። ክብር ለእግዚአብሔር ይሁን። አሜን። እስቲ ቆመን እንጸልይ። እግዚአብሔር ይህንን ጊዜ ሶስቱን ቀን እንዲባርክልን። በእውነት የእግዚአብሔር ደስታ ኃይላችሁ ነው። አሜን። ጌታ እንደዚህ ነው ያለኝ፣ ኃይል ይሆናል አለኝ። ኃይል ይሆናል። በጓዳሽ ኃይል ይሆናል። በአገልግሎት ኃይል ይሆናል። በየትኛውም እንቅስቃሴ ኃይል ይሆናል። ክርስትና ደግሞ ያለ ኃይል ምንም ማድረግ አይቻልምና ወገኖቼ ሆይ፣ እግዚአብሔር በዚህ ኮንፈረንስ መጨረሻ ላይ አንድ ነገር እርግጠኛ ሆኜ እነግራችኋለሁ፣ ኃይሉን ያለብሰናል። ሃሌሉያ! እስቲ እጃችሁን እያወዛወዛችሁ ሃሌሉያ በሉ እስቲ። ሃሌሉያ! ሻፓዳካ ቦራባሲያጋ አመስግኑት፣ ጸልዩ እስቲ። እግዚአብሔር ትልቅ ነው፣ ኃይል ይሆናል። ወንድሜ፣ አይተኸው ማታቀው ኃይል ይሆናል። እግዚአብሔር ምስክር ነው፣ ኃይል ይሆናል። ልዩ ኃይል ይሆናል። ምክንያቱም የእግዚአብሔር ደስታ ኃይላችሁ ነው፣ ኃይልሽ ነው። እግዚአብሔር ይደሰትብሃል። ሲደሰት ደግሞ የሚለቀው ኃይሉን ነው። ሃሌሉያ! እስቲ አንዴ ጮኻችሁ ሃሌሉያ በሉ። ፓራዲያና ማሶትሮፖ ኮንታራማሲያ ሼባባ ኦፓ ዲያካ ፖራ ባሳትራ ባጋዲያ ጋቦራ ሜንታኒያ ናማሳ ትሮፓ ካንቱራ ባባሴ ክሬቼንታኒያ። እግዚአብሔር ሆይ፣ በኢየሱስ ክርስቶስ ስም ኃይልህ እዚህ ጉባኤ ላይ ይለቀቃል። አመሰግንሃለሁ። በእውነት የማይነካ ሰው አይኖርም። ጌታ ሆይ፣ የእግዚአብሔር ደስታ ኃይላችሁ ነው። እግዚአብሔር ደግሞ ጽድቅን ወደደ፣ አመፃን ጠላ። ስለዚህ ከባልንጀሮች ይልቅ እግዚአብሔር የደስታን ዘይት ቀባ ይላል። ሐዘን በዚህ ኮንፈረንስ ይርቃል። የደስታ ቅባት ይፈሳል። የደስታ ቅባት፣ የደስታ ዘይት ይፈሳል። ሃሌሉያ! ዣባባ ራማጋንቶላ ባባያ ኦራ ባባያ ጋዲያጋ ሼባላ ባራቦ ራባራቦ። ሃሌሉያ፣ ሃሌሉያ፣ ሃሌሉያ። በደንብ ስሙኝ። ይህን መልእክት እግዚአብሔር ያሳየኝ መልእክት ነው። የሰጠኝ መልእክቶች አሉ። አንዱን አስቀድሜ እነግራችኋለሁ። ውስጠኛው ክፍል፣ የሰው ውስጠኛ ክፍል፣ ማንም የማይረዳው የማያውቀው ውስጠኛ ክፍል፣ የቆሰለ ክፍል በዘይት ሲለመልም ጌታ አሳየኝ። አሜን። ማንም ሊነካና ሊያጽናናችሁ የማይችለው ውስጠኛ ክፍል፣ ውስጠኛ ጌታ ብቻ የሚያውቀው በእግዚአብሔር መንፈስ ቅባት ይነካል። ልምላሜ ይሆናል። ይሆናል በሉ እስቲ፣ ይሆናል። ሃሌሉያ። ሻፓ ዲያጋቦራ ዤባባባባባባ። ወገኖች፣ ከኛ የሚጠበቀው አንድ ነገር ነው። ልባችንን እንክፈት። ለእግዚአብሔር ቃል ልባችንን እንክፈት። መንፈስ ቅዱስ ያስረዳችኋል እኔ ከምናገረው በላይ። መንፈስ ቅዱስ ይተረጉማል እኔ ከምናገረው በላይ። መንፈስ ቅዱስ ያብራራል እኔ ከምናገረው በላይ። ነገር ግን ልምላሜ ይሆናል። ድርቀት አይቀጥልም። ክሳት አይቀጥልም። የህይወት መጠውለግ አይቀጥልም። እነሆ ልምላሜ ይሆናል። ሃሌሉያ። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩን መሄድ ይቅርብኝና ይስጠም ህይወቴ በህልውና፣ ይስጠም ህይወቴ በህልውና። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩን መሄድ ይቅርብኝና ይስጠም ህይወቴ በህልውና፣ ይስጠም ህይወቴ በህልውና። መንፈስ ቅዱስ፣ መንፈስ ቅዱስ። እጆቻችሁን ከፍ አድርጉና ሙላኝ፣ ተቆጣጠረኝ፣ ሌላ ህይወት አይኑረኝ። ሙላኝ፣ አዎ፣ ሌላ ህይወት አይኑር። ሙላኝ፣ ሙላኝ፣ ፍቀዱለት። ሌላ ህይወት አይኑረኝ። ሙላኝ፣ ተቆጣጠረኝ፣ ሌላ ህይወት አይኑረኝ። መንፈስ ቅዱስ ጥሩት። መንፈስ ቅዱስ ሙላኝ፣ ተቆጣጠረኝ፣ ሌላ ህይወት አይኑረኝ። ላይ ተቆጣጠረ። ሌላ ሕይወት ሙላኝ፣ ሙላኝ ተቆጣጠረ። ሌላ ሕይወት አይኖረኝ፣ ሙላኝ ተቆጣጠረ። ሌላ ሕይወት ሙላኝ፣ ሙላኝ አባ። ሌላ ሕይወት አይኖረኝ፣ ሙላኝ ተቆጣጠረ። ሌላ ሕይወት አይኖረኝ፣ ሙላኝ ተቆጣጠረ። ሌላ ሕይወት አይኖረኝ፣ ሙላኝ ተቆጣጠረ። ሌላ ሕይወት አይኖረኝ። ጌታ ሆይ፣ በመንፈስ እንድትሞላን፣ እንድትነካን፣ እንድትቀባን። የእግዚአብሔር ደስታ ኃይላችሁ ነው። ኃይል እንዲሆንልን። አንተማ በዙፋኑ ላይ ነው ያለኸው። ኃይልን ለብሰህ በዙፋን ላይ ነው ያለኸው። ጌታ ሆይ፣ በኢየሱስ ክርስቶስ ስም ይህን ጉባኤ እንድታገኘው፣ መልካምነት እንዲያገኘን አባ። በእውነት ሰው ሁሉ ኃይልን እንዲለብስ፣ ደስታን እንዲለብስ፣ ማቄን ቀደድህ ደስታን አስታጠቅከኝ እንደሚል፣ ሰው ሁሉ በደስታ እንዲታጠቅ፣ ሐዘን እንዲርቅ፣ ትካዜ እንዲርቅ፣ ማጉረምረም እንዲርቅ በኢየሱስ ክርስቶስ ስም እጸልያለሁ። ሰማይ በዚህ ጉባኤ ላይ ይከፈት። ሙላኝ፣ ተቆጣጠረኝ ብለን እንደዘመርን፣ መንፈስ ቅዱስ አንተ የማታቀው ሕይወት አይኑረን። አንተ የምታቀው፣ አንተ የምትመራው፣ አንተ የምትከብርበት፣ አንተ ከፍ ከፍ የምትልበት ሕይወት ብቻ ለእኛ ይብዛ። በዚህ በመጨረሻው ዘመን ለእኛ ይብዛ። እስቲ እጆቻችሁን ከፍ አድርጉና ለመጨረሻ ሙላኝ ተቆጣጠረኝ፣ ሌላ ሕይወት አይኑረኝ፣ ሙላኝ ተቆጣጠረኝ፣ ሌላ ሕይወት አይኑረኝ። አቤት ሙላኝ ተቆጣጠረኝ አባ፣ ሌላ ሕይወት አይኑረኝ፣ ሙላኝ ተቆጣጠረኝ፣ ሌላ ሕይወት ለመጨረሻ ሙላኝ አባ፣ አባ፣ ሌላ ሕይወት አይኑረኝ፣ ሙላኝ ተቆጣጠረኝ፣ ሌላ ሕይወት ሙላኝ፣ ሙላኝ ተቆጣጠረኝ፣ ሌላ ሕይወት አይኑረኝ፣ ሙላኝ ሌላ ሕይወት እናመሰግንሃለን። ቃሉን ግለጥልን። እኔንም ታናሹን ባሪያህን እርዳኝ። የሚሆነው ለአንተ ክብር፣ ለሕዝብ ጥቅም፣ ለዲያብሎስ ውድቀት ይሁን። አጨብጭበን እንቀመጣለን። እግዚአብሔር ይባርካችሁ። እግዚአብሔር ይባርካችሁ። ሃሌሉያ። ይሙላን፣ ይቆጣጠረን። አሜን። ብዙ ነገር ወገኖች ሆይ ባለበት በዚህ ዘመን በእግዚአብሔር መንፈስ ሙላት ውስጥ ሆኖ፣ በእግዚአብሔር መንፈስ ቁጥጥር ስር ሆኖ መመላለስ እጅግ የከበረ ነው። ወደ አገልግሎቴ ከመሄዴ በፊት እኔ ከማገለግልበት ሙሉ ወንጌል ቀጠና 2 መሪዎች ሲጸልዩልኝ በኬንያ ያሉትን ቅዱሳን የከበረ ሰላምታ አቅርብልን ብለውኛል። ሰላምታቸውን ትቀበላላችሁ። በጣም የከበረ፣ በእግዚአብሔር መንግስት አብረን ነው የምንሰራው እና ሁልጊዜ እንጸልይላችኋለን ብለዋል። አሜን። ይህን መልእክት አድርስልን ብለውኛል። ክብር ለኢየሱስ ይሁን። እና በመቀጠል ደግሞ ከባለቤቴና ከአራት ልጆቼ ሰላምታ ይዤ መጥቻለሁ። ጌታ ይባረክ። ክብር ለኢየሱስ ይሁን። እንግዲህ እዛ የመሪው ጥቅስ ላይ እንዳያችሁት የእግዚአብሔር ደስታ ኃይላችሁ ነው እና ኃይል ነው የሚሆንልን። በቃ በዚህ ኮንፈረንስ እግዚአብሔር በምን ይደሰታል የሚለውን በዚህ ምሽት እናያለን። እግዚአብሔር ምን ያስደስተዋል? እንግዲህ ኃይሉን የሚለቅ ከሆነ እግዚአብሔር ምንድን ነው የሚያስደስተው? በጣም ቀላል ነው፣ ውስብስብ አይደለም። በነገራችን ላይ ሰው ነው እንጂ እግዚአብሔርን ነገር የሚያወሳስበው፣ እንደ መጽሐፍ ቅዱስ ቀላል በሚገባን ነገር የተጻፈልን። አሜን። ስለዚህ ይሄን ለመግቢያ የሚሆነኝን ቃል አነባለው። ኢሳይያስ 61 መግቢያ ቃል እንዲሆን አነበዋለሁ። ከቁጥር 1 ጀምሮ፣ ኢሳይያስ 61 ከቁጥር 1 ጀምሮ እስከ 3 ድረስ አነበዋለሁ። እንደዚህ ይላል። ቃሉ ስለ ኢየሱስ ክርስቶስ፣ ኢየሱስ ክርስቶስ ራሱ የተናገረው ነው። በዚህ በትንቢተ ኢሳይያስ ላይ ተጠቅሷል። አዲስ ኪዳንም ላይ በተደጋጋሚ ሁላችሁ እንደምታውቁት ተጠቅሷል። የጌታ የእግዚአብሔር መንፈስ በእኔ ላይ ነው፣ ለድሆች የምስራችን እሰብክ ዘንድ እግዚአብሔር ቀብቶኛል። ልባቸው የተሰበረውን እጠግን ዘንድ፣ ለተማረኩት ነፃነትን፣ ለታሰሩት መፈታትን እናገር ዘንድ ልኮኛል። የተወደደችውን የእግዚአብሔርን ዓመት፣ አምላካችን የሚበቀልበትን ቀን እናገር ዘንድ ካለ በኋላ፣ የሚያለቅሱትን ሁሉ አጽናና ዘንድ፣ እግዚአብሔር ለክብሩ የተከላቸው የጽድቅ ዛፎች እንዲባሉ ለጽዮን አልቃሾች አደርግላቸው ዘንድ፣ በአመድ ፈንታ አክሊልን፣ በልቅሶም ፈንታ የደስታን ዘይት፣ በሐዘንም መንፈስ ፈንታ የምስጋናን መጎናጸፊያ እሰጣቸው ዘንድ ልኮኛል። እስቲ አሜን በሉ። በቃ ይሄ ነው የኢየሱስ ክርስቶስ ዋናው ወደዚህ ምድር መምጣቱ ይሄ ነው። ሐዘንን ወደ ደስታ ሊለውጥ፣ ማቅ ሊቀድ፣ በሐዘን ፈንታ ይላል፣ በአመድ ፈንታ አክሊልን። ተመልከቱ፣ በአመድ ፈንታ አክሊልን፣ በልቅሶ ፈንታ የደስታን ዘይት። ዝም ብሎ ደስታ አይደለም የሚለው፣ የደስታ ዘይት። ቅድም ያልኳችሁ ራእይ እግዚአብሔር ያሳየኝ፣ ሰው ሰውን ሊያውቅ አይችልም። በነገራችን ላይ እግዚአብሔር ነው የሚያውቀን። እስቲ አሜን። ስለዚህ ውስጠኛ ክፍልህን የሚነካ ንኪ ነው የሚሆነው በዚህ ኮንፈረንስ። ይሆናል የሚል አሜን። እስቲ ይሆናል በሉ። ይሆናል። በቃ እግዚአብሔር በጣም በጣም፣ በነገራችን ላይ ልቤ ላይ በጣም ከብዶ ነው እና በዚህ ጊዜ ለንደን ለፓስተር እነግረው ነበር። ሊድስ የምትባል ከተማ ላይ እንዳገለግል ጥሪ እየመጣልኝ ነበር። እኔ ግን ልቤ ላይ ያለው እናንተ ናችሁ። ምነው አሜን? አዎ፣ ልቤ ላይ በቃ መንፈስ ቅዱስ በጣም ያከበደው፣ በቃ ያኛው ይደርሳል፣ ቆይ ጸልዬ ነው ብዬ ልቤ ላይ እናንተ ናችሁና እግዚአብሔር የሚያደርገው ነገር አለ። እግዚአብሔር በከንቱ አልሰበሰበንም። አሜን። ስለዚህ ይሄ ነው ቅድም ያልኳችሁ፣ ደስታ አይደለም፣ የደስታን ዘይት። ብዙ ጊዜ መጽሐፍ ቅዱስ ደስታ ይልና ዘይት ይጨምርበታል። የሚፈስ ነው ማለት ነው፣ የሚቀባ ነው ማለት ነው። ክብር ለኢየሱስ ይሁን። ከዛ በሐዘንም መንፈስ ፈንታ ይልና የምስጋናን መጎናጸፊያ እሰጣቸው ዘንድ ልኮኛል። እግዚአብሔር የላከኝ እኔንም ለዚህ ነው። እስቲ አሜን። በቃ ይሄ ነው። እስቲ አጠገባችሁ ያለውን ዞር በሉትና ይሄ አሁን የተነበበው ሁሉ አንተ ላይ ይሆናል በሉት። አዎ ይሆናል፣ አንድም ሳይቀር። እንኳን እዚህ አይደለም አምነን እዚህ ተቀምጠን እኛ ዙሪያ እንኳን በሌሉ ሰዎች ላይ ሁሉ ይሄ ቃል ይሰራል። እግዚአብሔር ርቀት ዲስታንስ አይወስነውም። የትም ቦታ ላዘነች ሴት አምነሽ እንኳን እዚህ ቁጭ ካልሽ ይሰራል። እስቲ ጮኻችሁ ይሰራል በሉ። ይሰራል። ሃሌሉያ። ስለዚህ ይሄ ነው በቃ በአመድ ፈንታ፣ ይሄ አመድ ሲል ምን ማለቱ ነው አልኩ እኔ። መጽሐፍ ቅዱስ ሰይጣን ሁልጊዜ አመድ አመድ ነው ለሰው እኮ፣ እንደ ጥሩ ነገር አመድ ታውቃላችሁ፣ አመድ ነው የሚሰጠው በቃ አመድ። ምክንያቱም መጽሐፍ ቅዱስ ሕዝቅኤል ላይ በሚያዩ ሁሉ ፊት አመድ አድርጌሃለሁ ተብሏል፣ ተረግሟል። ስለዚህ ጌታ የሌለ ሰው በተለይ አመድ ነው የሚነዛበት በቃ። ኢየሱስ ደግሞ ውበት። ዋው፣ ስሙ ይባረክ። አንድ ሰው ሲናገር እንደዚህ አለ። በጣም ከታች የተነሳ ሰው ነው፣ ከበረንዳ አዳሪነት ይሄ ቆሼ ምናምን፣ ከዛ ነው ጌታ በህልም ተገልጦለት ያዳነው። እና ድሮ አለ ሰይጣን አመዳም አድርጎኝ ነበር አለ። ኢየሱስ መጣና የቂቤ ቅል አስመሰለኝ አለ። የቂቤ ቅል አይታችኋል? ያብለጨልጫል። በቃ ቂቤ ሁሌ ውስጡ ስላለ ምን ይላል? ያበራል። እግዚአብሔር ታሪካችን የለወጠ ስሙ ይባረክ። እስቲ አንዴ ክብር ስጡት ወገኖች፣ ክብር ይሁንለት ለኢየሱስ። ታሪካችን የለወጠ፣ ማቃችን የቀደደ፣ ከሐዘን ሰፈር ያወጣን። አሜን። ኢየሱስ ጌታ ነው። ስለዚህ ታዲያ ልጆቹን እግዚአብሔር ምንድን ነው የሚያደርገው? አሁንም በመንፈሱ እያስታጠቀ በሐዘን ፈንታ አሁንም የምስጋናን መጎናጸፊያ፣ በልቅሶ ፈንታ የደስታን ዘይት። እስቲ የደስታ ዘይት ብላችሁ ጩኹ። አዎ፣ የደስታ ዘይት ነው እግዚአብሔር በተለይ እዚህ ኮንፈረንስ ላይ የሚያፈስ። የእግዚአብሔር ደስታ ኃይላችሁ ነው። እስቲ አሜን። አዎ፣ ስለዚህ የደስታ ዘይት፣ በአመድም ፈንታ አክሊልን። አይገናኝም እኮ አመድ፣ የአመድ ተቃራኒ አክሊል፣ የክብር አክሊል። እስቲ አሜን። እግዚአብሔር እንደገና እየሸለመ፣ እንደገና እየቀባ፣ እንደገና እየሳለ፣ እንደገና እየሞረደ፣ እንደገና እግዚአብሔር ወደ ላይ ከፍ ያደርጋል። ታዲያ ይህ ከሆነ እግዚአብሔር በምን ይደሰታል? ምንድን ነው የሚያስደስተው? ጌታን የሚያስደስተው ህይወት ምንድን ነው? እሱን ዛሬ ነው የምናየው። ነገ ደግሞ እግዚአብሔር ሲደሰት የሚሆነው ነገር፣ የሚለቃቸው በረከቶች፣ እሱን እናያለን። ግን አንድ ነገር አምኜ እርግጠኛ ሆኜ እነግራችኋለሁ። የሆነ በህይወታችሁ አይታችሁት የማታውቁት የደስታ ህይወት ውስጥ ትገባላችሁ። በገንዘብ አይገኝም ደስታ፣ በእውቀት አይገኝም። እግዚአብሔር ከላይ የሚለቀው ይሄ ሐሴት ያለው ልዩ ደስታ፣ ኢየሱስም በመንፈሱ ሐሴት አደረገ ይላል። ሐሴት አሁን በቃላት አይገለጥም። ከደስታ በላይ መከራ ውስጥ እያለ የሚያስቅህ፣ እስቲ አሜን። ጨለማ ውስጥ እያለ የሚያዘምር ኢየሱስ ጌታ ነው። ኢየሱስ ጎይታ እዩ። ሻፓታ ካፖራ። አጠገባችሁ ያለው ባካችሁ ዞር በሉና እንደዚህ በሉ። እግዚአብሔር ሊያስታጥቅ መጥቷል በሉት። ሊያስታጥቅ መጥቷል። ያስታጥቅሃል። የመታጠቅ ኮንፈረንስ ነው። ረጅም መንገድ የምትሄዱ አላችሁ። ይገርማችኋል። ኤልያስን ብላ ሲለው ለምንድን ነው ሲል መንገድህ ምንድን ነው አለው። ሩቅ ነው፣ ረጅም ነው። ሰይጣን እዚህ ጋ ነው ያንተ ምዕራፍ የሚዘጋው ያላችሁ ሰዎች መንፈስ ቅዱስ እንደዚህ ይላል፣ ረጅም ነው መንገድ ገና። ነካ አርጉትና ረጅም መንገድ ገና ከፊት አለ በሉ። ለዚህ ነው የሚያስታጥቅህ፣ ለዚህ ነው ደስታ የሚያለብስህ፣ ለዚህ ነው ጸጋ የሚያለብስህ፣ ለዚህ ነው መንፈሱን የሚያለብስህ። ያልብሰን። አሜን። ኢየሱስ ጌታ ነው። እንግዲህ ወገኖቹ እግዚአብሔር ታዲያ በምን ይደሰታል? አንደኛ ኢሳይያስ ምዕራፍ 11 ቁጥር 3። የተወሰነ ነጥቦችን ዛሬ ምሽት አሳያችሁና በምን ይደሰታል እግዚአብሔር? እግዚአብሔርን የሚያስደስተው ህይወት ምን አይነት ህይወት ነው? እግዚአብሔር በሚፈሩት ይደሰታል። እስቲ አሜን። በቃ የሚፈሩት ሰዎች ዘመን ቢለወጥ፣ ዓመታት ቢለወጥ፣ እውቀት አግኝቻለሁ፣ ቴክኖሎጂ መጥቋል፣ ብዙ ነገር ሆኗል ብለው እግዚአብሔር ላይ ማያድጉ። በነገራችን ላይ እግዚአብሔር ላይ ማደግ እሱ ከባድ ነገር ነው ወገኖች ሆይ፣ እሱ ከባድ ነገር ነው። ለምሳሌ አንዳንድ ሰው አምልኮ ያቆማል። በቃ አምልኮ ያቆማል። እግዚአብሔር ላይ አደጋ፣ በቃ አደገ በቃ። ስለዚህ አምልኮ ከባድ ነው። ድርቀት፣ በድርቀት መመታት አለ። እግዚአብሔር ከዚህ ያድነን። አንደግበት። እሱ ከፍ እንዳለ አንልመደው። እስቲ አሜን። አንልመደው። ቅድም ደስ የሚለኝ ዘማሪዎች እዚህ ቦታ እንትን ሲሉ ከልባቸው ነው፣ ደግሞ አድምተው ነው። እኔ ያው ማቀው መዝሙር እዚህ ሲዘመር ገረመኝ። ማለት በደንብ ነው በቃ ገብቶ፣ ሰው ገብቶት ሲያመልክ ደግሞ ደስ ይላል። እግዚአብሔር ይባርካችሁ። እስቲ ባርኳቸው። ይኸውላችሁ በደንብ አልባረካችኋቸው። አይከፈልበትም። ምን አለ እጃችሁን። ስለዚህ ሰው እግዚአብሔርን መፍራት ማለት እኮ ወገኖቹ፣ እግዚአብሔርን መፍራት ማለት በእኔ መረዳት ቀለል ስናደርገው መደንገጥ አይደለም፣ መሸማቀቅ አይደለም፣ እግዚአብሔርን መውደድ። እስቲ አሜን በሉ። በቃ የምትወዱትን ሰው፣ ሰው እንኳን እዚህ ምድር ላይ የምትወዱትን ሰው ላታሳዝኑት ነው ደፋ ቀና የምትሉት። እንዳያዝንብኝ ትወዱታላችኋ፣ ህይወታችሁን ሰጥታችኋል። ጌታም እንደዚህ ነው። በቃ እግዚአብሔርን የሚፈራ ሰው ማለት ጌታን መውደድ፣ መሰጠት፣ ዲቮትድ ሆኖ በቃ ማምለክ። ኧረ አሜን። አላድግብህም፣ በቃ አላድግም። ዛሬም ልጅ ነኝ፣ ዛሬም አመልክሃለሁ፣ ዛሬም እንበረከካለሁ፣ ዛሬም እሰግዳለሁ። መሬቱ ቅርቤ ነው። ምን ነው ጮኻችሁ አሜን ብትሉ። አንዳንድ ሰው አቁሟል እኮ በቃ አቆመ። በቃ አምልኮ ድሮ እንዲህ እያሸበሸበ ቦታ የማይበቃው በቃ የሚያመልክ የነበረ አሁን እግዚአብሔር ከዚህ ያድነን። አያምርብንም። እኛ ላይ የሚያምረው እንደ ዳዊት። ዳዊት እኮ ቁጭ ብሎ ነበር እንትኑ ላይ፣ ልብሰ መንግስቱን ለብሶ ኮስተር ብሎ እንደ ንጉስ። እስቲ እንደ ንጉስ ልሁን አለና ግንባሩን ሸብሸብ አረገና ኮስተር ሲል መንፈስ ቅዱስ መጣና አያምርብህም አለ። አንተ የሚያምርብህ ስትዘል ነው። ከዛስ ልብሱን ወደኋላ ትቶ ወረደ። በቃ ወረደና ማሸብሸብ ጀመረ። ሜልኮል እላይ ሆና ወይኔ አዋረደኝ፣ አዋረደኝ፣ ቆይ ሲመጣ እነግረዋለሁ፣ እንደ ምናምንቴ ሰው ትሆናለህ ወይ ስትለው የመለሰላት መልስ እኔ ሁሌ ልቤን የሚነካኝ፣ ይሄን አይተሽ ነው አለ። ውይ ገና ከዚህ በላይ ሆናለሁ። ባካችሁ ጮኻችሁ አሜን በሉ። ገና ከዚህ በላይ ሆናለሁ የሚል ቀኝ እጁን አንስቶ አሜን ይበል። አዎ አላድግበትም፣ አመልከዋለሁ። እግዚአብሔርን መውደዳችን ታዲያ በምንድን ነው የምንገልጠው? በማምለክ እኮ ነው። በማምለክ። በቃ አንተ ጻድቅ ነህ፣ አንተ መልካም ነህ። ስግደት ታውቃላችሁ፣ ስንሰግድለት በቃ ደስ ይለዋል። የስግደት አምልኮ፣ በተለይ ሰይጣንን ግራ ማጋባት ከፈለጋችሁ፣ መጸለይ እንኳን ህይወት፣ የጸሎት ህይወት ብዙ ባይኖራችሁ ሰግዳችሁ ውጡ። በቅርብ ጊዜ እግዚአብሔር ተናገረኝ። ስግደት ማለት በውስጡ ያለውን እውነትና ሚስጥር ተናገረኝ። ምንድን ነው? አንደኛ እውቀቴ ሁሉ እግር ስር። ዋው! ሁለተኛ ጸጋዬ፣ አንተ የሰጠኸኝ ጸጋ መልሼ እግር ስር። ሶስተኛ እዚህ ምድር የሰጠኸኝ ሀብት፣ ሀብቴ፣ ቁሳቁሱ ነገር እግር ስር። እስቲ እግር ስር በሉ። ጌታ እግር ስር ይሁንለት። አሜን። ይሄ ነው በቃ። እግዚአብሔርን እኮ፣ እግዚአብሔርን መፍራት ማለት ይሄ ነው። ሌላ ነገር አይደለም። መሸማቀቅ አይደለም። መደንገጥ አይደለም። ማምለክ፣ መሰጠት፣ የበለጠ ለሱ ክብር መኖር፣ እሱ የሚጠላውን መጥላት፣ እሱ የሚወደውን መውደድ፣ ከመንፈስ ቅዱስ ጋር መፍሰስ። ስለዚህ ኢሳይያስ 11:3 እግዚአብሔርን በመፍራቱ ይልና ደስታውን ያያል። እግዚአብሔርን የሚፈራ ሰው ደስታውን ያያል። የደስታ ዘመን ያያል። የደስታ ህይወት ያያል። የደስታ፣ ገና ያላየው ዘመን አለ ከፊቱ። አንድ ሰው ጮሆ አሜን ይበል። እግዚአብሔር የሚጨምርለት ዕድሜ የደስታ፣ የሰቆቃ አይደለም፣ የሐዘን አይደለም፣ የደስታ። እግዚአብሔር በሐዘን ያሳለፋችሁትን ዘመን በደስታ ይካስላችሁ። እስቲ አጠገባችሁ ዞር በሉና ባዘንክበት ዘመን ፈንታ የደስታ ካሳ ፊትህ አለ በሉት። የደስታ ካሳ። ሃሌሉያ አሜን። በቃ ደስታ አይገርምም? ስንፈራው የደስታ ዘመን ነው የሚጨምርልን። በቃ የካሳ ዘመን ታውቃላችሁ። እግዚአብሔር እንደሚክስ ታውቃላችሁ። ዘዳግም የመጨረሻው ቁጥር ላይ እግዚአብሔር ምድሪቱንና ሕዝቡን ይክሳል ይላል። ምድር እንኳን ትካሳለች፣ እንኳን ሰው። ምድር፣ የደረቀ ምድር እንኳን እግዚአብሔር ዝናብ አዝንቦ ይክሳል። እህቴ ይክስሻል፣ ይክስሃል። ግን ምን እንበለው እኛ? እንፍራው፣ የበለጠ እናክብረው። ልጆች ሆነን በፊቱ ዝቅ ብለን በትህትና ሳናድግበት። አንዳንድ ሰዎች የት ይደርሳሉ የተባሉ የሆነ ቦታ ላይ ስታክ አድርገው ቆሙ። በቃ የሆነ ቦታ ላይ የት ይደርሳሉ የተባሉ፣ ምንድን ነው ሲባል ጥናት ሲደረግ እግዚአብሔርን መፍራት አቁመዋል። ለመዱት፣ ለመዱት። እግዚአብሔርን ከመልመድ እግዚአብሔር ያድነን። አይለመድም ወገኖች፣ እግዚአብሔር አይለመድም። እድሜ ጨመረልን ዛሬ። ይህን ቀን እኮ ማየት እየፈለጉ ያላዩ ብዙዎች አሉ። ተሽለን አይደለም ከሰዎች፣ ምህረቱ ነው። እስቲ ምህረቱ ነው በሉ፣ ምህረቱ ነው። ስለዚህ እግዚአብሔርን መፍራት የበለጠ እና ኢሳይያስ ላይ ያስቀምጣል፣ 11:3 ላይ እግዚአብሔርን በመፍራት ደስታውን ያያል። እግዚአብሔርን ለሚፈራ ሰው ደስታ ሩቅ እንደ ሰማይ አይርቅም፣ ቅርብ ነው። ደስታ እንደሚተነፍሰው አየር ነው። በደስታ ልዩነት እግዚአብሔር ይቀባዋል። እግዚአብሔርን የሚፈሩ ሰዎች ምድር ላይ የሚከፈላቸው፣ እዚህ ምድር ላይ በነገራችን ላይ የእግዚአብሔር መንግስት ባህሪ ሲጠቀለል የእግዚአብሔር መንግስት ይልና በመንፈስ ቅዱስ የሆነ ምንድን ነው ይላል? እስቲ መልሱልኝ። ደስታ እንጂ መብልና መጠጥ አይደለም። በቃ ሰው በህይወቱ ደስታ ከሌለ ጥያቄ ምልክት ማድረግ አለበት። ለምንድን ነው? ጌታን ስቀበል ደስታ እኮ ነው አብሬ የተቀበልኩ። አሜን። ያ ደስታ ነው የሚበዛውና የሚያንሰው። ስለዚህ እግዚአብሔር የዳኑትን ደግሞ፣ እኛን የዳንነውን ደግሞ ደስታው ይጨምራል፣ ደስታው ይበዛል። ስለዚህ እግዚአብሔርን በሚፈራ ሰው ደስታ ይሆናል። ሁለተኛው ወገኖች፣ ቶሎ ቶሎ ላለው፣ እግዚአብሔር በምን ይደሰታል? ንስሐ በሚገባ ህይወት ይደሰታል። አይገርም? እስቲ ንስሐ በሉ። ሉቃስ 15:7፣ "እላችኋለሁ ንስሐ ከማያስፈልጋቸው 99 ይልቅ ንስሐ በሚገባ በአንድ ኃጢአተኛ በሰማይ ደስታ ይሆናል።" እስቲ አሜን በሉ። በሰማይ ይለዋል። አሁን ደግሞ በጣም የሚገርም ነው። ከ99ኙ ይልቅ አንዱ ሰው መጥቶ እግዚአብሔር ሆይ ብሎ ራሱን አዋርዶ ንስሐ። አሁን ንስሐ ብዙ ጊዜ ይሄ በአዲሱ እንቅስቃሴ ብዙ እየተገበረ አይደለም። ተረሳ ንስሐ። ግን ንስሐ ጉልበት አለው። ንስሐ አቅም አለው። ንስሐ የሰው ህይወት ይለውጣል። ስለዚህ አንድ ሰው "እግዚአብሔር ሆይ ማረኝ፣ በቃ ከዛሬ ጀምሮ እከተልሃለሁ፣ የህይወቴ ጌታ።" ሰው ሲድን እግዚአብሔር በሰማይ የሚያስተጋባው አንድ ነገር ነው፣ ደስታ። እስቲ ደስታ በሉ። አዎ፣ በሰማይ በአየሩ ላይ በመላእክት ዘንድ በእግዚአብሔር አንድ ሰው ከሲኦል ንስሐ ገብቶ ድኗልና። ዋው! በቅርብ ጊዜ ጌታ ኢየሱስ ክርስቶስ አጠገብ የተሰቀሉትን ሁለት ወንበዴዎች አንድ ትልቅ ስቴዲየም ላይ እሰብክ ነበር። እና ያ ወንበዴ ይገርመኝ ነበር። በቃ ጊዜውን የተጠቀመ ሰው፣ በኳስ ጨዋታ ህግ ማለት ነው። 90 ደቂቃ አለ። 90 ደቂቃ ካለቀ በኋላ ምንድን ነው የሚጨመረው? የባከነ አይደል? በባከነ ሰዓቱ የተጠቀመ ሰው ነው ይሄ ሰው። እውነት ነው። አልቋላ፣ እዚህ ምድር እኮ አልቆ ፍርድ ሁሉ ተፈርዶበታል። በቃ የሞት ፍርድ። ግን የባከነ ሰዓት ያቺ መስቀል ላይ ያለበት ሰዓት ነች። በቃ ያቺን ሰዓት ተጠቀመ። ያኛው ደግሞ በባከነ ሰዓቱም አልተጠቀመም። ጨመረ እንትኑን፣ ስድቡን ጨመረ፣ አመፃውን ጨመረ። ምንድን ነው ያለው? አንተ አለው፣ ኢየሱስ ላይ አፉን ከፈተ። የት አለ፣ አምላክ ነህ እንዴ? ራስህንም እኛንም አድን እያለ ዘበተበት በባከነ ሰዓቱ። ይሄ ደግሞ በባከነ ሰዓቱ ዞር አለና አንተ ሰው አለው፣ እኔና አንተ እውነተኛ ፍርድ ነው የተፈረደብን፣ እሱ ግን ስለኛ ነው፣ ያለ ኃጢአቱ ነው፣ ምንም ንጹህ ነው። ከዛስ ጌታ ሆይ አለው፣ መስቀል ላይ ሆኖ ጌታ አለው። የሚገርም ነገር ነው። እኩል ይመስላሉ፣ አቻ ይመስላሉ፣ ግን መስቀል ላይ ሆኖ ጌታዬ አለው። ዋው፣ እንዴት አይነት ነገር ነው! ለካ ጌታ የምንለው ከበራልን ነው። እስቲ አሜን በሉ ባክ። እንዴ፣ አብሮኝ ተሰቅሎ እኩል እያቃሰተ እኩል እየቆሰለ እንዴት ጌታዬ በራለት። በቃ የመዳን ነገር እንደዚህ ነው። እና ጌታዬ አለው፣ አምላኬ አለውና መንግስት እንዳለው አሰበ። ደግሞ በመንግስትህ አለው፣ በመጣህ ጊዜ ምን በለኝ፣ አስበኝ፣ ማረኝ። ንስሐ ማለት ይሄ ነው። በቃ ጌታ ኢየሱስ ዞር አለና እውነት እውነት እልሃለሁ ዛሬ በገነት ከኔ ጋር ትገባለህ። አረ ጮኻችሁ አሜን በሉ። አይገርምም? እኔ የሚገርመኝ ይሄ ሰው የውሃ ጥምቀት አልወሰደም፣ ቅዱስ ቁርባን አልወሰደም። አንድ ቀን እንኳን ጉባኤ ውስጥ ቁጭ ብሎ አልተካፈለም። ስሙ ደግሞ ማን ነው? ወንበዴ። ግን ገባ። እስቲ ጮኻችሁ አሜን በሉ። በመግባት ደግሞ ማንንም አስከትሎ ነው፣ ኢየሱስን ተከትሎ። የመጀመሪያ እኮ ገነትን ያየ ሰው ወንበዴው፣ ወንበዴ በሉ እስቲ ወንበዴ። ዋው፣ ወንበዴ ነው ግን ገባ። እስቲ ገባ በሉ፣ ገባ። እውነት እውነት እልሃለሁ ዛሬ በገነት ከኔ ጋር ነህ። በባከነ ሰዓት ተጠቅመሃል፣ ንስሐ ገብተሃል። ወገኖች ሆይ፣ ሰማይ የሚደሰተው ሰው ሲድን ነው። በቃ የመጨረሻ ሽባ ከመተርተር በላይ ሰው ሲድን እሱ በቃ ስኬታማ ነው። እስቲ አሜን። በዚህ ኮንፈረንስ እንጠብቃለን የሰው መዳን። አሜን በሉስ። አምናለሁ እኔ። አይችልም? ይችላል። በቃ ይችላል። ክብር ለኢየሱስ ይሁን። ኧረ አሜን። ስለዚህ ንስሐ በሚገባ በቃ ንስሐ፣ የንስሐ ፍሬ ደስታ ነው። የንስሐ ውጤት ደስታ ነው። ሰው ሲሸነፍ፣ የሰው ልጅ ለእግዚአብሔር ሲሸነፍ፣ ንስሐ ሲገባ፣ ማረኝ ሲል ደስታ ይሆናል። ነነዌ በ3 ቀን ውስጥ ትጠፋለች። ከዛስ ከንጉሱ ጀምሮ እስከ ታች ድረስ ንስሐ ገቡ ይላል። አመድ ላይ አመድ ነስንሶ ንስሐ ገቡ። ንስሐ ምን ያህል ጉልበት እንዳለው፣ አቅም እንዳለው። አሁን እኛ የአዲሱ እንቅስቃሴ ንስሐ ምናምን አትበል፣ በቃ ንስሐ እኛ አንዴ ንስሐ አይባልም። ንስሐ እንገባለን። እስቲ ንስሐ እገባለሁ በሉ። ንስሐ እንዴ! ታሪክ የሚያስለውጥ ከሆነ ጥፋትን ወደ መልካምነት ትገለበጣለች ብሏል። እውነተኛ መልእክት ነው ነብዩ ደግሞ ያስተላለፈው። እግዚአብሔር ህዝቡን ሲያይ ንስሐ ገብ ለወጠው። አትገለበጥማ። ተመልከቱ፣ የሰውን አቅጣጫ የሚያስለውጥ ንስሐ፣ ደስታ የሚለቅ ንስሐ፣ አዳዲስ ነገር የሚያደርግ ንስሐ። ንስሐ በሚገባ ህይወት እግዚአብሔር ይደሰታል። እዚህ ቤት ንስሐ አይጥፋ። እስቲ አሜን። ንስሐ። እኔ የማገለግልበት ቀጠና 2 ሙሉ ወንጌል ከፓስተር ሙላት ጋር ባለፈው መተን ነግረን ለ30 ዓመት የቆየ የፈውስ አገልግሎት አለ። ምናልባት እሱም ፕሮግራም እስቲ ተካፍላችሁ የምታውቁ እሱም ፕሮግራም፣ አዎ፣ በምስክር ፊት፣ አዎ። እና 30 ዓመቱን ይገርማችሁ፣ ሰው ይድናል፣ ሰዎች ነፃ ይወጣሉ። እኔ እዛ አገልግሎት ላይ ነው በዋናነት ማገለግለው እና ድሮ የተጀመረ ነው ግን ቀጥሏል። በቃ ግጥም ብሎ ቅዳሜ ቅዳሜ ከውጭ ሀገር ከክፍለ ሀገር ከምን ይመጣል፣ በሺህ የሚቆጠር ህዝብ ግጥም ብሎ ጠዋት ነው ቦታ እንዳይያዝበት ሰው። እና አንዳንድ ሰዎች ይጠይቁናል። ብዙ የፈውስ ፕሮግራሞች እኮ ብቅ ብለው ጠፍተዋል። 30 ዓመት ኢትዮጵያ ላይ ለመጀመሪያ ጊዜ ምንድን ነው ሲል 40 ቲም አለን እዛ ምንጸልይ። ጌታ አዝኛለሁ ካለ ቶሎ ነው የምንደፋው። ቶሎ ንስሐ፣ በቃ ንስሐ ግቡ ካለ ጊዜ አንፈጅም። እዛው ተደፍተን በደረታችን ተኝተን አልቅሰን ማረን ስንለው ጌታ ይቅር ይለናል። እስቲ አሜን በሉ። ንስሐ፣ በቃ በንስሐ ህይወት መንፈስ ቅዱስ ደስ ይለዋል። ንስሐ በሚገባ ያውም በሰማይ፣ እስቲ በሰማይ በሉ። በሰማይ ደስታ ይሆናል። እግዚአብሔር በእነዚህ ነገሮች ይደሰታል። አንደኛ በሚፈራው ሰው፣ ንስሐ በሚገባው ሁለተኛ፣ ሶስተኛ ወገኖቼ ሆይ በእምነት እግዚአብሔር ይደሰታል። ዕብራውያን 11:6። በጣም ሲምፕል የሆኑ ነገሮች ናቸው። እግዚአብሔር የሚያስደስቱት ነገሮች ውስብስብ አይደሉም። ዕብራውያን 11:6፣ ያለ እምነት ደስ ማሰኘት አይቻልም። ወደ እግዚአብሔር የሚደርስ እግዚአብሔርም እንዳለ ለሚፈልጉትም ዋጋ እንዲሰጥ ያምን ዘንድ ያስፈልገዋል። አሜን። እስቲ አጠገባችሁ ያለው ታምን ዘንድ ያስፈልግሃል በሉት። በቃ እምነት ይጠበቅብሃል በሉት። እምነት፣ የበለጠ እምነት። በጣም የሚገርም ነው። ግልጽ አድርጎ ነው ያስቀመጠው። ገና ሲጀምር ያለ እምነት አለና ደስ ማሰኘት ምን አይልም፣ አይቻልም። አሁን እኛ እዚህ ተሰብስበናል፣ ግን ካላመንነው መንፈስ ቅዱስ አይደሰትብን። ግን አምነን፣ በቃ አምነን፣ እንደውም ቅድም እንዳልኳችሁ ሩቅ ላሉ ሰዎች ሁሉ ሳይቀር ከኛ አልፎ ለሰዎች አምነን ቁጭ። እግዚአብሔር ጉባኤው ስትቀላቀሉ ያለ እምነት፣ አንዲት ሴት አለች እኛ ጋር ሁሌ ምስክርነት አለኝ ትላለች። ሁሌ ደግሞ እውነት ነው፣ ሪል የሆነ እውነተኛ። ሁሌ ምስክርነት ሲባል እሷ ተሰልፋለች። ምንድነው ሚስጥሩ ሲባል ገና ፕሮግራም እሷ መታ ቁጭ ትልና ትልቅ ቦርሳ ነው ይዛ የምትመጣው፣ የእህቶች ቦርሳ፣ ትልቅ ቦርሳ ነው ይዛ የምትመጣው። ጉባኤ ውስጥ ቁጭ ትላለች። ከዛ ፕሮግራም መሪው ይቆምና እግዚአብሔር ዛሬ ሌሊት የሰጠኝ ቃል ይሄ ነው ብሎ ገና ቃሉን ሲናገር ቦርሷን ትከፍተዋለች እሷ። በል አንተ ቃል ና ግባ ትላለች። የሚገርም ነው። ቦርሳዋ ውስጥ ሰው ሌላ ቁሳቁስ ነገር ነው ቦርሳዋ ውስጥ የሚይዘው፣ እሷ ግን ቃል። አሁን ደግሞ ቃል የሚያካፍለው ይቆማል። እግዚአብሔር ለዚህ ፕሮግራም ስጸልይ የሰጠኝ ቃል ይሄ ነው ብሎ ልክ ሲያነብ፣ አዎ የኔ ቃል ና ግባ ትላለህ። ከዛስ ቃል ሙልት ይላል። ከዛስ አካሄዴ ሁሉ ይለወጣል አለች ስወጣ። በቃ ቃል ነዋ። ዚፑን እንደምንም ነው ምዘጋው አለች። ምን ነው አሜን ብትሉ እምነት እኮ ነው። በቃ አያችሁ፣ ቃሉ በእምነት ከሰሚዎች ጋር ስላልተዋሃደ ምን አላላቸውም ይላል። ብዙ ጊዜ የማይጠቅመን ለምን መሰላችሁ? በእምነት አናዋህደውም። አሁን ግን ስለ እምነት እየተሰበከ ካመንክ ብርቱ ብርቱ እምነት እግዚአብሔር ይሰራል። ደግሞ ደስ ይለዋል። እስቲ ደስ ይለዋል በሉ። ቀኝ እጆቻችሁን አንሱና ሳምን ደስ ይለዋል በሉ። አያችሁ፣ ጻድቅ በእምነቱ በሕይወት ምን ይላል? እና በየሳምንቱ ምስክርነት ይዘህ ትመጣለህ። G+2 ቤት ነው ተከራይታ የምትኖረው። ወራዊ ደሞዝ የላትም። ኑሮዋ በእምነት ነው። የአውታሩን መዝሙር ኑሮዬን በታምራት አድርጎታል እያለች በቃ ይሄን ሁሌ ትዘምረዋለች ጠዋት ጠዋት። አሜን። በቃ ወገኖች ሆይ ስናምን እግዚአብሔር ማያደርገው ነገር የለም። እግዚአብሔር እምነት ይጨምር። የበለጠ ሰማይ እንዲደሰትብህ፣ መንፈስ ቅዱስ እንዲደሰት እመነው። በቃ ማመን እምነት ከመስማት ነው፣ መስማትም በእግዚአብሔር ቃል። አያችሁ፣ የእግዚአብሔር ቃል የሆነ እምነት። አሁን ቅድም ሮሜ ምዕራፍ 4 ላይ ስታነብ የአብርሃም እምነት አይገርምም? ሙት መሆኑን ይላል። ሙት እኮ ነው። ልጅ የሚታሰብ አይደለም አብርሃም ቤት፣ ግን ሙት መሆኑን ይልና በእምነቱ ሳይደክም፣ የሚያደክም ነገር አለ ማለት ነው። ሳይደክም ምን አለ ይላል? ተመለከተ። ለእግዚአብሔር ክብር እየሰጠ የተሰጠውን ተስፋ ደግሞ ሊፈጽም እንዲችል አጥብቆ እየተረዳ በእምነቱ ምን አለ ይላል? በረታ፣ ጨመረ፣ ባሰበት። አብርሃም አንድ ባህሪ አለው። እድሜው ይጨምራል፣ እምነቱም ይጨምራል። ሃሌሉያ። እኛ ጋር እኮ 60 ዓመት ላይ በቃ ወገቤን እንላለን። በቃ ምክንያቱም አብርሃም ግን 99 ሆኖ ትንቢት ይሰማ ነበር። 99 አብርሃም እኔ ለአንተ ጋሻ ነኝ፣ ዋጋህም እጅግ ታላቅ ነው ይለዋል። አሜን። አብርሃም አቤት፣ በፊቴ ተመላለስ። 99 ላይ እኮ ምን ይመላለሳል? አያት ሆኗል እኮ። አባት አደርግሃለሁ። አሜን። አይከራከርም። አንዳንድ ሰው እኮ ተንበርክኮ ይከራከራል። ኧረ እባክህ እባክህ ይለዋል። አይችልም። ቀኝ እጆቻችሁን አንሱና ይችላል በሉ እስቲ። ያን ይችላል። በቃ የእምነት ቋንቋ ነው። ይችላል። አይገርማችሁ? ብዙ ትምህርት ስለ እምነት ተምረናል። አሁን ትግበራ ነው። በቃ በእምነት ሁኔታዎችን ማየት እንደ ንስር። ንስር ሰው ማየት የሚችለውን አምስት እጥፍ እንደሚያይ ተጽፏል። ስለ እሱ እያነበብኩ ነበርና አምስት እጥፍ። አሁን እግዚአብሔር አምስት እጥፍ ይጨምር። በ2000 ባሳለፍናቸው ዓመታት ዘንድሮ አይኖርም። ኑሮም ጨምሯል። እኛም መጨመር፣ እምነት ጨመር። እስቲ ጨመር በሉት አጠገባችሁ። አዎ፣ በተቻለ መጠን ጨመር። በቃ ደፈር ማመን። በቃ እግዚአብሔር ይችላል፣ ይችላል፣ ያደርጋል፣ ያደርጋል። ቃሉን ይዤ አምና። በነገራችን ላይ አብርሃም ተስፋውን ይዞ አመነ ይላል። በባዶ ሜዳ አይደለም። ተስፋ ቀብድ ነው። ተስፋ ይሰጥሃል። ተስፋውን ትይዘዋለህ፣ እሱ ይፈጸማል። ኢየሱስ ክርስቶስ ጌታ ነው። ስለዚህ ያለ እምነት ደስ ማሰኘት ምን አይልም፣ አይቻልም። እግዚአብሔር በሚያምን ጉባኤ ላይ መንፈሱን ይለቃል፣ ሰማይ ይከፍታል፣ ጸጋ ይለቃል። እግዚአብሔር ይችላል። ገጠር ላይ ደቡብ ላይ በቅርብ ጊዜ ሳገለግል በጣም ትልቅ ቸርች ነው፣ 10,000 ህዝብ ይይዛል። እና ስንት ሺህ ነው ያልኩት? 10,000። 10,000 ህዝብ የሚይዝ ስራ አለው ጌታ። ይሄ ወንድም ሰራ። ሰው ይስቅበታል። እንደ እንትና ይስቅበታል ሰው። እንደ ማን ነው መጽሐፍ ቅዱስ ላይ ያለ? ኖህ ነው አይደል? እንደ ኖህ ይስቅበታል። 10,000። ከዛ ከሰራው በኋላ አቤት ጌታ ይኸው ሰራው አለ። ሰራ? አዎ። በል ከልጆች ጋር ከባለቤት ጋር ሁንና ህዝብን አበዛ ብለህ ዘምር አለ። ኢየሱስ ጌታ። ህዝብን ስንት ናቸው ግን? ትንሽ ናቸው እኮ፣ አምስት። ሁሌ ምን ዘምረው አለ? ህዝብን አበዛ፣ ህዝብን በቃ። ወገኖች፣ እምነት ይሄ ነው። በቃ ትንሽ ሰው ሆነ፣ ሁለት ሆነ፣ ስለ ብዛት ዘምር፣ ስለ መውረስ ዘምር፣ ስለ መሻገር ዘምር። እምነት ማለት ይሄ ነው። እምነት ከመስማት ነው፣ መስማትም በእግዚአብሔር ቃል። ከዛስ 500 ሆነ፣ 1000 ሆነ ህዝቡ፣ 3000 ሆነ፣ 4000። አሁን ቦታ የለም፣ ውጪ ነው፣ ኦቨርፍሎ። ኢየሱስ ያድናል። ወገኔ፣ እምነት በባዶ ሜዳ ላይ ይዘምራል። ኧረ አሜን። ከዝማሬ ነው የሚጀመረው። በቃ ሩቅ አይደለም፣ ከዝማሬ። ይሄ አለ የኛ መሪ ዝማሬያችን ነው አለ። ሁሌ አሁንም እንዘምራለን አለ። አላቆምንም አለ። እና የእግዚአብሔር ቃል እንደዚህ ይላል፣ ዮሴፍን እንደ መንጋ የሚመራ ይላል። ዮሴፍ እኮ አንድ ነው፣ ግን እንደ መንጋ ብዛት። በሌላ ቦታ ደግሞ ኢሳይያስ ላይ አብርሃምን ብቻውን ጠራሁት ይላል፣ ባረኩት ይላል፣ አሰፋሁት። አብርሃም ወገኖች ሆይ አምኖ እንዴት አይሰፋም? ባይሰፋ ነበር የሚገርም። አመነው እኮ። እስከ መጨረሻ ጠብታ አንድ ቀንም ሳይጠራጠር። በነገራችን ላይ ሳራም አብርሃምም ስቀዋል። ግን አብርሃም የሳቀው የመደነቅ ሳቅ ነው። ተንበርክኮ ወይ እግዚአብሔር እያለ፣ የምትገርም አምላክ ነህ እያለ፣ ልጅ ልትሰጠኝ ነው እያለ። ምን ነው አሜን። ሳይንስ እኮ አቁሟል። በቃ ወይ እግዚአብሔር፣ በቃ ዘንድሮ በቃ ይስሐቅ ሊወለድ ነው። አይችልም? እስቲ በደንብ ይችላል በሉ። በጣም የሚገርም ወገኖች ሆይ፣ ሳራን ነው የወቀሳት። በውኑ እወልዳለሁን ስትል ሳራ ለምን ሳቀች? አብርሃም ግን አልተባለም። የመደነቅ ነዋ፣ የመገረም። ከሳቃችሁ የጥርጣሬ ሳይሆን የመገረም ሳቅ። እስቲ አሜን በሉ። አዎ፣ እግዚአብሔር ይችላል። እስቲ ይችላል በሉ። እኔ እዚህ ቦታ ተናግሬው እንደሆነ አላቅም፣ መስክሬው እንደሆነ የዛሬ 3 ዓመት የመጣው ጊዜ ሆነዋል። 3 ዓመት ሆነው እና አሁን ቅድም እንዳልኳችሁ አራት ልጆች ጌታ ሰጥቶኛል እና ቶሎ ልጅ አልመጣም እኛ ጋር። 3 ዓመት ጸጥ አለ። አብርሃም እኮ ያን ሁሉ ዘመን ነው የተፈተነው። እኔ ደግሞ 3 ዓመት እንደ አቅሜ ነው። እንደ አቅሜ 3 ዓመት ጸጥ ሲል አሁን አልኩ በቃ እንደ አብርሃም ማመን አለብኝ። በቃ እየረዘመ ከሄደ እፈተናለሁ። ሶስቱ ላይ ማመን አለብኝ ብዬ ስጸልይ፣ በርከክ ብዬ ስጸልይ አራት ልጆች አያለሁ። አይኔን ስከፍት አላያቸውም። እውነት እኮ ነው የምላችሁ። የመጀመሪያ ልጅ ሴት አያለሁ በቃ እንደዚህ እና ለባለቤቴ ሁሉ ነግራታል። አራት ልጆች ጌታ ይሰጠናል። ምንም የለም እኮ። ኧረ እባክህ አንድ እንኳን ይስጠን፣ አራት ትላለህ ትላለህ። እግዚአብሔር አይችልም? እስቲ ይችላል በሉ እባክህ። የእምነት ቋንቋ ነው። ይችላል። ሲድራቅ፣ ሚሳቅ፣ አብድናጎ እሳቱን እያዩ እኛ የምናመልከው አምላክ ከሚነደው ከእቶኑ ያድነን ዘንድ ምን ይላል? ይችላል። እስቲ ጮኻችሁ ይችላል በሉ። ባያድነንም ግን ምን አንልም? አንሰግድም። እምነትና አቋም ይዘው ነው የገጠሙት። እምነት ይችላል፣ ባያድነንም አንሰግድም አቋም ነው። እምነትና አቋም። ከዛስ? ከዛ ባለቤቴ እንዴት አድርጌ እንደማስረዳት ግራ ገባኝና አንድ ነገር ውስጤ መጣ። አንድ ጥያቄ ዛሬ ልጠይቅህ ነው አለችኝ ባለቤቴ። እንዴ አቤት አልኳት። በቃ ይኸው 3 ዓመት ሆነን ከተጋባን ልጅ አይሰጠንም እግዚአብሔር አለች። ለጥቂት ደቂቃ ጸጥ አልኩ። ይቅርታ አለችኝ። በቃ ይቅርታ እንትን አልኩ፣ ረበሽኩ አለች። አይደለም አልረበሽ፣ አንድ ነገር ላሳይሽ ነው አልኳት፣ እርግጠኛ እንድትሆኚ አልኳት። አሁን በቃ እንትን አለች። ከዛ ወረቀትና እስክሪብቶ አምጪ አልኳት፣ አመጣች። ሁለት መስመር ነው። እኔ ስሜ በስተመጨረሻ የሚገኝ የኢየሱስ ክርስቶስ ባሪያ ልጅ እንደሚሰጠኝ፣ በሚቀጥለው ዓመት ልጅ እንደሚሰጠኝ አምኜ ማመኔንም በፊርማዬ። ገብታችሁ ደግሞ እንዳትፈርሙ እናንተ። ማለት በዛ ሰዓት የመጣልኝ ነው። እኔ የእግዚአብሔር ቃል ቅን ነው፣ ስራው በእምነት ነው። እሱ ቃል ስለመጣልኝ ነው። የሆነ ነገር ማስረጃ መስጠት አለብኝ ለእሷ። የሚገርም ነው አለች። ይሄን ስል ክረምት ላይ እኮ ሆኜ ነው፣ የሚቀጥለው ዓመት እየመጣ ነው። እምነት አይፈራም። አሜን። እንደውም ይደፍራል፣ እንደውም ይጠጋል። እና የሚቀጥለው ነው ያልከው? አዎ። እኔ ደግሞ አለች፣ እሷ ደግሞ፣ እኔ ደግሞ ይሄን ነገር ከሆነ አለች፣ ወልጄ ተኝቼ አለች። ይኸው እሷም እኮ እያመነች ነው፣ ወደ እምነቱ እየገባች። ሊጠይቀኝ ለሚመጣው ሰው ሁሉ እመሰክራለሁ። ገባች በቃ። አሁን ሁለታችንም ነን ያመንነው በቃ። ስለዚህ አመንኩ። አዲሱ ዓመት መጣ። አንደኛ ወር ምንም ምልክት የለም። አይኔ እያየ አልፎ ሄደ። ስንት ወር ቀረኝ አሁን? 11 አይደል? ሁለተኛውም ወር አይኔ እያየ አልፎ ሄደ። ስንት ቀረኝ? አንተስ በዛ ሰዓት ምን እያረክ ነው ብትሉኝ፣ በጣም እየባሰብኝ ነው። ምን ማድረግ ጀመርኩ? ገበያ ሄጄ ጡጦ መግዛት ጀመርኩ። ልብስ መግዛት ጀመርኩ። እግዚአብሔር አይችልም? ይችላል። ፌስታል ሙሉ እርግጠኛ ሆኜ ገዝቼ አምጥቼ ስሰጣት፣ የህፃን ልጅ፣ በኢየሱስ ስም፣ የማን ነው? የኛ። ይችላል በሉ ባካችሁ፣ ይችላል። ጌታን ማስደሰት ከፈለክ እመንለት ባክህ፣ ይችላል። ከዛ በኋላ አሁን ስንት ወር ቀረኝ? 10። አንድ ልጅ ደግሞ ተጸንሶ የሚወለደው በስንት ወር ነው? በቃ ስለዚህ ሶስተኛውም ወር አለፈ። አሁን ያለኝ ስንት ነው? 9። እኔ ደግሞ በቃ ልቤ ደስ እያለው በቃ እንደውም ጡጦ አይነት አይነት ሁሉ ሌላ ሁሉ መግዛት ጀመርኩ፣ ወተት ሁሉ። ከዛ ዘጠነኛ ወር ላይ ጌታ ሆይ አልኩ፣ የድል ወሬ ነው ይሄ ወር አልኩ፣ ድል ምሰማበት አልኩ። ከዛ ይሄን ብዬ አገልግሎት ክፍለ ሀገር ሄድኩ። ኦሮሚያ ውስጥ ነው። ቋንቋ አይችሉም ሴትዮዋ። መልእክት ሰጣቸው ጌታ። እኔ አገልግዬ እንደጨረስኩ አስተርጓሚ ይዘው መጡ። በአንድ ነገር ተወራርደህ ነው ወደዚህ የመጣኸው አሉ። አዎ አልኳቸው። እንደውም መንፈስ ቅዱስ ይናገረኛል አሉ። ልጅ የለህም አሉ። አዎ። የልጅ ጉዳይ አይደል አሉኝ። አዎ። ከዚህ በላይ ምን አለ? ነኩት እኮ በቃ። በቃ እግዚአብሔር ልጅ ሰጥቶሃል ያውም አሉና እሳቸውም ደገሙት፣ አራት። ወይ ጉድ! እያሸበሸብኩ ነው ወደ ቤት የገባሁት። ኮንፈረንሱን ጨርሼ በሽብሸባ፣ እስቲ አሜን። ባለቤቴም በሽብሸባ ነው የጠበቀችኝ። ምክንያቱም በዛው ዓመት ተወለደ። እግዚአብሔር አይችልም? አያችሁ፣ የገዛሁት ጡጦ ምናምን ታዲያ ለሰው ነው? ለራሴ ነው። እስቲ አሜን። ቀላሉን ምሳሌ ነው የነገርኳችሁ። በህይወቴ ብዙ ታላላቅ ነገር ሆኗል። እጅግ ብርቱ። አንዳንዱን ነገር ብነግራችሁ አታምኑም፣ ግን ሆኖ አልፏል። ኢየሱስ ጌታ ነው። ዛሬም አምነዋለሁ። ቀኝ እጆቻችሁን አንሱና አምኜ አስደንቀዋለሁ በሉ። እስቲ ዞር በሉና አጠገባችሁ ደግሞ አምነህ አስደስተው። ስንተኛ ነው? ሶስት። አሁን አራተኛ አይደል? ዕብራውያን 13:16 ላይ ደግሞ ለሌሎች በማካፈል ህይወት እግዚአብሔር ይደሰታል። ይገርማችኋል። ዕብራውያን 13፣ ነገር ግን ይላል 13:16፣ መልካም ማድረግን ለሌሎችም ማካፈል አትርሱ። በጣም የተረሳ ጉዳይ ስለሆነ ነው። እንዲህ ያለው መስዋዕት ይልና እግዚአብሔርን ደስ ያሰኘዋል። ማካፈል፣ ጸጋ ማካፈል፣ ህይወት ማካፈል፣ ገንዘብ ማካፈል፣ አለመሰሰት፣ ይሄ ደስ ይለዋል። ምስኪንን ስትጎበኝለት ሰማይ ደስ ይለዋል። ወገኖች፣ አንድ ምስኪን ሰው አጠገባችሁ ሰው ባይኖር ስትረዱት ማን እያየ ነው? እግዚአብሔር እያየ ነው። እና ሰማይ ከፍቶ እላይ ላይ የደስታ መንፈስ። በነገራችን ላይ ከሚቀበል ይልቅ ይልና የሚሰጥ ምንድን ነው ይላል? አዎ ብፁዕ ነው ይላል፣ ይባረካል። ደስታ ነው እኮ የሚጨመርለት። የሚቀበል ያችኑ ሳንቲም ነው የሚቀበለው። ሰጪው ግን ከላይ በገንዘብ ማይተመን ብርቱ ስጦታ፣ የደስታ ቅባት። ልመርቃችሁ፣ አይታችሁት የማታውቁት ልምምድ ውስጥ እግዚአብሔር ያስገባችሁ። እስቲ አንድ ጥያቄ ልጠይቃችሁ። ስትሰጡ እርክት የምትሉ ሰዎች እስቲ እጃችሁን አንሱ። እውነት እኮ ነው። እርክት፣ ለሰው ማስረዳት አትችሉም ያንን እርካታ። በቃ ለሰው መንገር አትችሉም። እግዚአብሔር ራሱ ነው ልባችሁን ያረሰርሰዋል። በቃ በደስታ ቅባት ደስ ስለሚለው እግዚአብሔር ይደሰታል። መጽሐፍ ቅዱስ ድሆች ከምድር አይጠፉም ይላል እና ለድሃ የሚሰጥ ይላል ምሳሌ ላይ፣ ለእግዚአብሔር ምን ይላል ይላል? ያበድራል። እግዚአብሔር ደግሞ አይከፍልም? በጣም አባዝቶ ነው የሚከፍለው። ለድሃ የሚሰጥ እንዴ ለእግዚአብሔር፣ በጣም የሚገርም ነገር ነው። ጉልበት አለው፣ እኛ ግን አይመስለንም። አቅም አለው። ብዙ ጊዜ እንደዚህ እንላለን፣ እግዚአብሔር ይስጥልኝ ስንለው እሱ እኮ ይሰጠዋል፣ ግን እኛ ጋር ያለው በረከት፣ የሚለቀቀው በረከት ያመልጠናል። እግዚአብሔር ግን ይሰጠው፣ ያኖረዋል፣ እንደምንም ያድራል። ወገኖች ሆይ፣ በእግዚአብሔር ቤት ያሉ ምስኪኖች፣ ምንም የሌላቸው፣ አንዳንዶች ጫን ያለ ነገር ኖሯቸው፣ ምስኪን ደግሞ፣ እግዚአብሔር የምስኪኖችስ አባት አይደል? አብረን አይደል መንግስተ ሰማያት ምንገባው? ስንረዳለት፣ እጃችን ስንዘረጋለት ደስ ይለዋል፣ ደስ ይለዋል። ኧረ አሜን። እንዲህ ያለው መስዋዕት፣ እንዲህ ያለው መስዋዕት የተረሳ ነው። አትርሱት ይልና እግዚአብሔርን ደስ ያሰኘዋል። በመስጠት ውስጥ ያለውን በረከት ትለማመዳል። ለዚህ ነው ከሚቀበል ይልቅ የሚሰጥ ብፁዕ ነው። የሚሰጥ እግዚአብሔር ያየዋል፣ እግዚአብሔር ይከፍለዋል። ክብር ለኢየሱስ ይሁን። እግዚአብሔር ይህን ልምምድ ያብዛልን። አሜን። አንድ አፍሪካ ሀገር ውስጥ፣ ቦታውን አልነግራችሁም። አሁን የመባ ሰዓት ነው ሲባል ህዝቡ እልልልልል ይላል። ለምንድን ነው? ሰጥተው ሊባረኩ ነው። ምን ነው? አሜን። ከማኩረፍ እግዚአብሔር ያድነን። እልል ይላሉ። በቃ ወይ ጉድ! ያቺን ሰዓት ለካ የሚጠብቁ አሉ። እልልልል በቃ ትልቅ ገብቷቸዋል። በቃ በዛ ውስጥ ያለው በረከት፣ በዛ ውስጥ ያለው በጣም የሚገርም ነው። ጸሐፊው፣ የዕብራውያን ጸሐፊ ነገር ግን ይልና መልካም ማድረግን፣ በነገራችን ላይ መስጠት ማለት መልካም ማድረግ ነው። ለሌሎች ማካፈልን ምን አትበሉ፣ አትርሱ። ያሰምርበታል። አትርሱ ይልና እንዲህ ያለው መስዋዕት እግዚአብሔርን ደስ ያሰኘዋል። ክብር ለኢየሱስ ይሁን። እግዚአብሔር ከተደሰተ ሁሉ ነገር የእሱ ነው። እስቲ አሜን። ራቁታችንን፣ ኢዮብ እንዳለ ራቁቴን ነው የመጣሁት አለ። እዚህ ምድር ላይ ያለኝን ያካበትኩት ሁሉ እሱ ሰጥቶኝ ነው፣ ምሕረቱ በዝቶልኝ ነው አለ። ስለዚህ እግዚአብሔር የሰጠንን በስራ ላይ ስናውለው፣ ወገኖች ሆይ፣ ቢዝነስ መስራት ከፈለጋችሁ በመስጠት ከእግዚአብሔር ጋር ስሩ። እውነት ነው ምላችሁ፣ እውነት ነው ምላችሁ። ይሄ ያለ አግባብ የሆነ ትምህርት እሱንም እቃወመዋለሁ። ነገር ግን መጽሐፍ ቅዱሳዊ የሆነ በቸርች ውስጥ መንፈስ ቅዱስ እኮ ይናገራል እንዴ! ለመስጠት አይናገርም እንዴ? መንፈስ ቅዱስ ይናገራል። እኔ ብዙ ጊዜ አዞኛል። አጠገቤ ላለች ወይ አውጣና ስጥ ብሎኝ አድርጌ አቤት የተደሰትኩት ደስታ! አቤት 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 አቤት! እግዚአብሔር አይናገርም? ክብር ለኢየሱስ ይሁን። እግዚአብሔር አምላክ በእነዚህ ነገራት ሁሉ ይደሰታል። ክብር ለኢየሱስ ይሁን። እየጨረስኩኝ ነው። አንድ ብቻ ልጨምርላችሁና ከሰዓቴ አኳያ፣ በእነዚህ ነገሮች እግዚአብሔር ይደሰታል። ሲደሰት የሚሆነው ነገሮች ደግሞ ነገ እናያለን እና በመገዛት ህይወት እግዚአብሔር ይደሰታል። ለሱ ስንገዛለት እንደዚህ ይላል ሮሜ 14:18፣ እንደዚህም አድርጎ ለክርስቶስ የሚገዛ እግዚአብሔርን ደስ ያሰኛል፣ በሰውም ዘንድ የተመሰገነ ነው። ክብር ለኢየሱስ ይሁን። በሰው ዘንድ የተመሰገነ ነው፣ በእግዚአብሔር ዘንድ ደግሞ ደስ ያሰኛል። የሚገዛ፣ መገዛት። ኧረ እግዚአብሔር ይርዳን። አሜን። ለሱ መገዛት፣ በቃ ሁሉ ነገሬ ያንተ ነው። እስቲ አሜን። እስቲ ሁለት እጆቻችሁን አንሱና ሁሉ ነገሬ ያንተ ነው በሉት። አዎ በቃ ስንገዛለት፣ በቃ ይኸውላችሁ ለእግዚአብሔር የሚገዛ ሰው ቸርች ውስጥም በቃ መድኃኒት ነው፣ ታውቃላችሁ፣ ፈውስ ነው። ምክንያቱም ተገዝቷላ፣ ለዋናው ተገዝቷል። ስለዚህ እዚህ ለቸርች አውቶሪቲ ይገዛል። ይገርማችኋል፣ ይገዛል። በቃ ራሱን ዝቅ አድርጎ ይገዛል። ሬንሃርድ ዱርማን የሚባሉ ካናዳዊ ሰባኪ ብዙ ጊዜ ተመላልሰው አዲስ አበባ ስቴዲዮም አገልግለዋል እና አንዱን ስቴዲዮም ላይ ቀሩብን። ምን ነው ስንላቸው ቸርች አልፈቀደችልኝም አሉ። አይገርምም? በቸርች ስልጣን ያምናሉ። ቸርች አልፈቀደችልኝም፣ ዘንድሮ አልመጣም አሉ። ታውቃላችሁ፣ የሚገርም፣ እኛ ገረመን፣ ትምህርት ሆነልን። ትልቅ ሰው ናቸው፣ ዓለም አቀፍ አገልጋይ ናቸው። መሪዎች አትሄዱም፣ ዘንድሮ አትሄድም። እሺ፣ ክብር ለኢየሱስ ይሁን። ወገኖች ሆይ፣ ለቸርች አውቶሪቲ መገዛት፣ ከላይ ለመለኮት ከተገዛ እዚህም አታስቸግርም። በቃ ክብር ለኢየሱስ ይሁን። ይግዛን፣ በእውነት ይግዛን። ሁሉ ነገራችን እሱ ይግዛ። አንድ ሰውዬ በጣም ይፈተን ነበርና ይጣላል። ምንድን ነው? ከሰው ጋር ቆሞ፣ አማኝ እኮ ነው። ትንሽ ክርክር ምናምን እንትን ካለ ቶሎ ብሎ በቦክስ ግጥም። ጥናት ሲደረግ ለካ ጥምቀት ሲጠመቅ እጁ አልገባም። እጁ ውጭ ነበር። እና እንግዲህ ሁለቴ አይጠመቅ፣ ጥምቀት አንዴ ነው። ምን ይደረግ? እጅ ተጭኖ ተጸለየለት እጁ ላይ። ይሄ እጅ ለወንጌል ብቻ ይሁን እንጂ ለቦክስ እንዳይሆን ተብሎ። እንዲህ በደንብ እኮ ነው፣ በቃ ጠጋ ብሎ በደንብ ነው እንትን የሚለው። ደግሞ በኢየሱስ ስም ብሎ፣ እንዴ፣ የጌታን ስም ጠርቶ መጥቶ እንዴት ይሆናል? በቃ ሰውየው እኮ ሰው አይሆንም። ለእግዚአብሔር መገዛት ይሁን። አሜን። በቃ ስንት ነገራችን አራግፎ፣ ባህሪያችንን ቃኝቶ ቀይሮ፣ አንዳንዶቻችን ከሰው ጋር ለመቀላቀል እንኳን አይነት ባህሪ የለንም። እግዚአብሔር እየቀረጸን እየቀረጸን፣ ከዕለት ወደ ዕለት እያስጣለን እያስጣለን፣ ቁጣን ከላያችን ላይ፣ ንዴትን፣ ብስጭትን፣ አድመኝነትን፣ ክፋትን፣ የስጋን ስራ ሁሉ እየጣለ ለእሱ እንድንገዛ፣ እንዲህ ያለው ህይወት ይልና እግዚአብሔርን ደስ ያሰኛል። በሰውም ዘንድ ምን ያለ ነው? የተመሰገነ ነው። ሰው ያመሰግነዋል። ክርስትና ማለት እንደሱ ነው። ክርስትና ማለት እንደሷ ነው። ኖራ ነው ያሳየችው። አሜን። ኖሮ ነው ያሳየው። እግዚአብሔር የተባረከ ይሁን። እንግዲህ እነዚህ ነገሮች ከሞላ ጎደል ወገኖቼ ሆይ፣ ምልክቶቹ እነዚህ ናቸው። በቃ እግዚአብሔር በእነዚህ አይነት ህይወት ይደሰታል። አሜን። ነገ ደግሞ ደስ ሲለው ምንድን ነው የሚያደርገው? እግዚአብሔር ደስ ሲለው ጉባኤ መሃል፣ ህብረት መሃል፣ በግል ህይወት ምንድን ነው የሚያደርገው? እሱን ደግሞ እናያለን። እግዚአብሔር የሰማነውን ቃል ይባርክ። እንጸልይ። ሃሌሉያ። እግዚአብሔር ሆይ ተባረክ። ራማሳት ራባጋንቶ ራባሴ ፕሬቼንታዲያ። እሰይ መንፈስ ቅዱስ። እጆቻችን አንስተን ቆመን ብንጸልይ ደስ ይለኛል። ለጌታ ክብር። እግዚአብሔርን ደስ አሰኝተነው እንለፍ ወገኖቼ። ደስ አሰኝተነው፣ በቃ ከኖርን አይቀር አንድ ጊዜ ነው የተመደበልን ኑሮ። ለሱ ክብር ኖረን ደስ ይበለው፣ ይመቸው ጌታ። በእኛ ህይወት ይመቸው፣ በእኛ ህይወት ይንገስ። በእምነታችን፣ በመመላለሳችን ወገኖች ሆይ፣ እግዚአብሔርን በመፍራት፣ በንስሐ ህይወት፣ በእምነት ደግሞ በማካፈል፣ ለክርስቶስ በመገዛት ህይወት ወገኖቼ ሆይ እግዚአብሔር በዚህ ይባርከን። ሁለት እጆቻችን እስቲ እናንሳ፣ ጌታን ጸጋ እንጠይቀዋለን። እግዚአብሔር ጸጋውን ያፈሳል። ራጋዳ ሳካ ሻካሳ ፑራባሴ ፕሬቼንታ ዲያና ማራቦሳቲያ ዢባላባሳ ትሬፔኬንቶ ሲፓራማሳዳ። አሜን መንፈስ ቅዱስ፣ አሜን መንፈስ ቅዱስ፣ አሜን መንፈስ ቅዱስ፣ አሜን መንፈስ ቅዱስ። ጌታ ሆይ ተባረክ። ስለ ከበረው ቃል ተባረክ። ስለ ከበረው ቃል ተባረክ። ስለ ከበረው ቃል ተባረክ። ስለ ሕያው ቃል ተባረክ። እግዚአብሔር አንተን ደስ የምናሰኝበትን መስመር ስላሳየህን ተባረክ። ውስብስብ አይደለም፣ በጣም ቀላል ነው ለካ አንተን ማስደሰት። ጌታ ሆይ በእነዚህ ነገሮች እርምጃ እንድንወስድ እርዳን። በእነዚህ ነገሮች እንድንንቀሳቀስ እርዳን። በእነዚህ ነገሮች አክሽን እንድንወስድ እርዳን። እርዳን አባዬ። የሚረዳን ጸጋ አሁን ይለቀቅ፣ ጉባኤው ላይ ይለቀቅ። ሁለት እጆቻችሁን ከቻላችሁ አንሱ። እግዚአብሔር ጸጋውን ይለቃል። እግዚአብሔር ዛሬ ምሽት ይጀምራል። በደስታ ማጥለቅለቅ፣ ከሕይወትሽ የራቀው ደስታ ወደ ሕይወትሽ ይመለሳል። የደስታን ምርኮ አለኝ ጌታ። ከተናገረኝ ነገር ውስጥ አንዱ ደግሞ ይሄ ነው። የደስታን ምርኮ እመልሳለሁ አለ። ይመለሳል። ሳቅ ከቤታችሁ የጠፋ መሳቅ፣ እውነተኛ ሳቅ፣ እውነተኛ ደስታ፣ ሐሴት፣ የእግዚአብሔር መንግሥት በመንፈስ ቅዱስ የሆነች ደስታ እንጂ መብልና መጠጥ አይደለምና። በእውነት በመብል በመጠጥ ቢሆን ኖሮ ደስታ፣ ወገኖቼ ሆይ፣ ብዙ ባለጠጎች ይደሰቱ ነበር። እውነተኛው ደስታ ጋር ግን አልደረሱም እነሱ። የውስጥ ደስታ፣ ልብ የሚያሳርፍ ደስታ። ጌታ ሆይ፣ ክራጃ ካፓሴ ፔቼንኮ ማሲሚ ጃንኩማማ ሩማማ ሴኬቼንካ ዲኒያ ናማሴ ፕሬቼንካ ዲኒያ ለማንቱናማ ሳፓዲያና ሞሴ ፔሬኬንታ ዲያጋባራ ራማንቶና ኒያናማ ሴፔቼንካ ዲኒያ ሳማሬ ሴፔሬኬንታ ኒኒያ ፕላታ ኪና ኦካ ቱካ ሩማ ማሴ ወለረ ሸካዲኒያ ናማሳቲና ሀተልከ ሊል ወለረ ሸከተል ደሊላ አተክረ ሸደል ጀማሀባ ዲኒያ ናሞሳ ወራዲያና ሳታ ሸከሳ ቱራ ባባዬ ምራዲያና ማሴ ምራ ምራን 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 ራማንታንያና ማጋን ተለባሲያጋ ሻባራ ባራቦ ረባረቦ። ነገር ባይሞላ የደስታዬ ምንጭ አንተ ነህ፣ የደስታዬ ምንጭ አንተ ነህ፣ የደስታዬ ምንጭ አንተ ነህ። ነገር ቢሞላ ነገር ባይሞላ የደስታዬ ምንጭ አንተ ነህ። የሰላሜ ምንጭ አንተ ነህ። ሶስት ልብ ማንም ሊያጽናናው የማይችል መንፈስ ቅዱስ የውስጠኛውን ክፍል እነካለሁ ይለኛል። ኢየሱስ ጌታ ነው። ሶስት ልብ ነው ማየው፣ የሰው ልብ። ኦ ራማያ ዲያና ማሸክረ በጌዲያ ጋቡ። በተለይ አንዲት እህት እጅግ ልብሽ ደምቶ ነው ማየው፣ አዝኖ ነው ማየው፣ ቆስሎ ነው ማየው። የስጋ አይደለም፣ ይገባሻል። መንፈስሽ በቃ ልብሽ ውድቅ ብሏል። የእግዚአብሔር መንፈስ አንቺን ጨምሮ ሶስት ሰዎች ናችሁ። በዚህ ሰዓት አክሜያቸዋለሁ አለ። እግዚአብሔር አከማቸው። አሜን። ዶክተሩ ኢየሱስ አከማቸው። ክብር ስጡት እስቲ ለመንፈስ ቅዱስ። ራባላባራባራቦ ራባራቦ ሼፓዲያ ጋቦራ ባሳትራ ባጋዲያ ጋባሳትራ ባጋዲያ ራባላባራባራቦ ራባራቦ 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 ራቦ። አሜን። መንፈስ ቅዱስ ራፓሳትራ ፓካንቶ ራፓሴ ፕሬቼንታዲያ ሪባ ባባ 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 ራማ ያሳባጋንቶ ላባሴ ፕሬኬንታዲያ ጋቦራ ነውና ፈወሰ፣ ፈወሰ። በሉ እስቲ አቤት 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 መንፈስ ቅዱስ፣ አቤት መንፈስ ቅዱስ። በጣም የሚገርም ነው። ልብን የሚፈውስ እግዚአብሔር ብቻ ነው። ሰው ሊፈውስ የማይችል፣ ሰው ፊትን ያያል፣ እግዚአብሔር ግን ልብን ይላል። የተጎዳ ልብ ነው ማየው። በምን እንደሆነ ዝርዝሩን አይነግረኝም ጌታ፣ ግን የቆሰለ ልብ በቀጭኑ ዘይት ሲፈስበት አያለሁ። ውስጥ የሚገባ ዘይት። አቤት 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 ራባላባራባራባራ አቤት ኢየሱስ። አንዲት እህት አሁንም ያንቺን ለይቶ ያሳየኛል ጌታ። ልብሽን አንድ እጅ፣ ብርሃን የተሞላ እጅ ሲነካው አያለሁ። በጣም የሚገርም ነገር ነው። ያበራል ይሄ እጅ፣ አየዋለሁ። እና ልብሽን ነክቶ አንዷ የተጎዳችው እሷ ነች ይለኛል ጌታ። ዋ፣ አሜን መንፈስ ቅዱስ። አሜን አባ፣ አሜን አባ። ሰው ፊትን ያያል፣ አንተ ግን ልብን ታያለህ። ሰው ፊትን ነው የሚያየው፣ አንተ ግን ልብን፣ ውስጥን፣ ውስጠኛ ክፍል፣ ሐዘንን፣ በሐዘን የተኮማተረ ልብ። ወገኖች ሆይ፣ የሆነ ጨርቅ እሳት ሲነካው እንደሚኮማተር የተኮማተረ ልብ ሲፍታታ አያለሁ፣ ሲፍታታ አያለሁ። እግዚአብሔር ምሕረት ሲያደርግ አያለሁ፣ ዘይት ሲያፈስ አያለሁ፣ ሲያክም አያለሁ፣ እንደገና ሲያነሳ አያለሁ፣ እንደገና ሲያቆም አያለሁ። አንድ ወንድምም እንደዚሁ እግዚአብሔር ሲያነሳ አያለሁ። በፍጹም በሰርጀሪ የማይሆን የመንፈስ ቅዱስ ፍሰት ብቻ የሚያደርገው ቀና ሲያረግህ አያለሁ፣ ሲያባብልህ አያለሁ፣ ሲጠርግልህ፣ ጉዳትህን ሲጠርግ ከልብ ላይ አያለሁ። መንፈስ ቅዱስ፣ መንፈስ ቅዱስ፣ ሳካሻካሳ ቱካ ሩማሳ ማካንታኒ ባልጃባ ጃባባ የሴፔኬንታኒ አናማ ጋራባ ጃራባ ጋራባ ሳትራባ ጋዲያ ራባ ላባ ራባ ራቦ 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 ቡራባ ላባ ራቦ ራባ ራቦ ራባ ራቦ ራባ ራቦ ራባ ራቦ ራባ ራቦ ራባ ራቦ። እግዚአብሔር በተለየ መንገድ ወደ ህዝቤ እመጣለሁ ይለኛል። ባልለመድነው መንገድ፣ በአዲስ መንገድ። እግዚአብሔር የአዲስ ነገር አምላክ ነው። እናንተም አታውቁምን? በምድረ በዳ መንገድን በበረሃ ወንዞችን አደርጋለሁ። እነሆ አዲስን ነገር አደርጋለሁ፣ እርሱም አሁን ይበቅላል። አዲስ ነገር በሕይወታችሁ ላይ የሚሆን ሰዎች አላችሁ። ወደ አዲስ ልምምድ ውስጥ የምትገቡ አላችሁ። ኢየሱስ ጌታ ነው። የእግዚአብሔር አዲስ ነገር ደግሞ በምድረ በዳ መንገድን በበረሃ ወንዞችን፣ ሁለቱም ማይታሰብ ነው። በምድረ በዳ መንገድ የለም፣ በበረሃም ወንዝ የለም። ወንዞችን፣ መንገድን፣ መንገድ በሌለው ውስጥ መንገድ። ጌታ ሆይ ተባረክ። መንፈስ ቅዱስ ተባረክ። ጌታ ኢየሱስ ተባረክ። የእስራኤል ቅዱስ ተባረክ። የእስራኤል ተስፋ ተባረክ። የሚገርም ነገር ነው። እኔ እዚህ ጸሎት ላይ እዚህ ላይ ራሱ ባቆም ደስ ይለኛል፣ ደስታዬ ነው። ምክንያቱም ልብ ከመፈወስ በላይ ምን አለ? ወገኖች ሆይ፣ እነዚህ ሰዎች አሁን መልእክት የመጣላቸው እነሱ ናቸው የሚያውቁት የልባቸውን። እስቲ ክብር ስጡት ለጌታ። ጌታ ሆይ ተባረክ። መንፈስ ቅዱስ ተባረክ። እንዳንተ ያለ የለም። ሙሴ እንደዚህ አለ፣ እንደ እግዚአብሔር ያለ ማንም የለም። አስተዳደርህ ተመችቶናል። የእግዚአብሔር መንፈስ ሌላው አሁን በዚህ ምሽት የሚነግረኝ ምንድን ነው? ጭንገፋ ተሰብሯል። ምንድን ነው የማየው? አንዳንድ ሰዎች ትጀምራላችሁ፣ የሆነ ነገር ትጀምራላችሁ፣ አትጨርሱም። ትጀምራላችሁ፣ ታቋርጣላችሁ። እግዚአብሔር ይህንን የጭንገፋ ኃይል ዛሬ ሰበረው። ከዚህ በኋላ ቀኝ እጆቻችሁን አንሱና ጀምሬ እጨርሳለሁ በሉ። መሀል ላይ አልቆምም በሉ። አሜን። ይሄ መልእክት በትክክል የሚመለከታችሁ ሰባት ሰዎች ናችሁ። እግዚአብሔር የጭንገፋን ኃይል ከሕይወታችሁ ላይ ሰበረው። ሆኗል በሉ እስቲ። ማርካ ታራባ ሻክራ ቦጋዲያ ዣባራባያ ጋዲያ። አንዲት እህት አለች፣ በደንብ ስሚኝ። ልክ እዚህ ጀርባሽ አካባቢ ይጀምርና ልክ ወደዚህ ወደ ጭንቅላትሽ አካባቢ ነፍስ ያለው የሚመስል እንደዚህ የሚሄድ ነገር ይሰማሻል። በጣም እንግዳ ነገር ነው። ለሐኪም ለማስረዳት ሞክረሻል፣ ሊረዱሽ አልቻሉም። ቶሎ በይ፣ እጅሽን አሳይኝና ጸልይልሻለሁ። እግዚአብሔር የጠላት ይሄ ከውጭ ሆኖ የሚገዳደርሽ ፍላጻ ነው። እግዚአብሔር ዛሬ ያቆመዋል። እጅሽን ከፍ አርገሽ አሳይኝ። ከፍ አርገሽ አሳይኝና ጸልይልሻለሁ። እጅሽን ከፍ አርገሽ አሳይኝ። እግዚአብሔር ምሕረት ከዛ ከዚህ ህመም ጋር ተያይዞ ከፍተኛ ራስ ምታት፣ በጣም። በጣም ራስሽን ያምሻል። ትንሽ ፀሐይ ሲነካሽ በጣም ነው የሚያምሽ ራስሽን። እና ራስ ምታቱም ይቆማል ዛሬ። ቶሎ በይ፣ እጅሽን ከፍ አድርገሽ፣ እስካሁን አላየውም። እጅሽን ከፍ አድርገሽ እስቲ አወዛውዡ። ከዛ ጸልይልሻለሁ። አጭር ጸሎት ነው ማድረግልሽ። ይቆማል ዛሬ። ቶሎ በይ። እጅሽን ግን እስካሁን አላየውም። ፈጠን በይ፣ እጅሽን አሳይኝ። ከዛ ጸልይልሻለሁ። እግዚአብሔር ዛሬ ከህይወትሽ ላይ ያቆመዋል። ከፍተኛ ራስ ምታት፣ ይሄ ራስሽን ሁሉ ነው የሚይዝሽ፣ ወገብሽን፣ እዚህ ወደ ጀርባሽ አካባቢ ሁሉ ይሰማሻል። እግዚአብሔር ዛሬ ያቆመዋል። ቶሎ በይ። እጅሽን ለምልክት ካሳይሽኝ በኋላ ነው ምጸልየው። እጅሽን ለምልክት ካየው በኋላ ነው ምጸልየው። እስካሁን አላይ። እሺ፣ አይቻለሁ። ኑ ወደዚህ እስቲ ልጸልይሎት። ነይ እህቴ። እግዚአብሔር ያቆመዋል ዛሬ። አሜን። ይቆማል በሉ እስቲ፣ ይቆማል። ኢየሱስ ክርስቶስ ጌታ ነው። ለሰው የማይቻል ለእግዚአብሔር ይቻላል። እግዚአብሔር ሆይ፣ በኢየሱስ ስም በዚህ ሰዓት እጸልያለሁ። ይሄ እንግዳ ህመም በኢየሱስ ስም ከዚህ ሰዓት ጀምሮ ይቁም። በኢየሱስ ስም ይነቀል። በኢየሱስ ስም ፈውስህ ይለፍ። ይኸው የጌታን ስም ሶስት ጊዜ ነው የጠራሁት። እግዚአብሔር ከዛሬ ጀምሮ ይህንን ህመም አንስቶታል። ነፃ ወጥተሻል። ለጌታ ክብር ይሁን። በቃ ሆኗል። ኢየሱስ ጌታ ነው። እግዚአብሔር ትልቅ ነው። ወንድ ይሁን ሴት አላቅም። ሌሊት ላይ አንድ ጊዜ ከነቃ በኋላ እንቅልፍ ከዛ በኋላ የማይወስደው በጣም የሚቸገር ሰው፣ ሌሊት ሚድናይት ሊሆን ይችላል። አንዴ ከእንቅልፉ ከባነነ በኋላ፣ ጾታ አልገለጠልኝም። ከዛ በኋላ ግን እንቅልፍ ለመውሰድ በጣም ይቸገራል። እጅ ብቻ ነው ማየት። እዛው ባለበት ነው ምጸልየው። እዛው ባለበት ነው ምጸልየው። እሺ፣ ልብሽ ላይ ጫኚ እጅሽን። እግዚአብሔር ሆይ፣ በኢየሱስ ክርስቶስ ስም ከዚህ ሰዓት ጀምሮ ይቁም። ፍላጻ ነው ይለኛል የጌታ መንፈስ። ሌሊት ሌሊት በቅናትና በበቀል እና በጣም በጥንቃቄ ነው። ከዚህ የተነሳ ስትተኚ ራሱ በቃ እንዳልነቃ አንዳንዴ ጌታን ሁሉ ጠይቀሽ ማረፍ እየፈለግሽ አንዴ ትነቂያለሽ። ከዛ ረጅም ሰዓት አይወስድሽ። ምልክት እንዲሆንሽ ዛሬ ምሽት ጀምሮ ይሄን ነገር አታዪውም። ጌታ ነፃ አውጥቶሻል። ክብር ስጡ እስቲ ለመድኃኔዓለም። ማራ ባጋዲያ ጋቦራ ሼባራ ባሳ ትራባጋዲያ ራማጋንታና ማጋንታና ባሳ ትራባጋዲያ። ኢየሱስ ጌታ ነው። እስቲ ኢየሱስ ጌታ ነው በሉ። የእግዚአብሔር መንፈስ ለአንድ ወንድ ሰው እንድጸልይለት እየተናገረኝ ነው። ምንድን ነው? አንተ ሰው በደንብ ስማኝ። ምንድን ነው? አቅም አለ አንተ ማለት ውስጥህ ጥሩ አቅም አለ፣ ግን በንግግር ለመግለጽ ትቸገራለህ። ብዙ ጊዜ በንግግር በቃ ከዛ ትጸጸታለህ። ነገሩን ካለፍክ በኋላ ትጸጸታለህ። ማስረዳት እየቻልክ፣ ማሳመን እየቻልክ ግን በዛ ሰዓት አቅም ታጣለህ። የጠላት ስራ ነው። ይገርማችኋል። በቃ አንተ እኮ ብትናገር የሚያሳምን ነገር ካንተ ውስጥ ይወጣል። የሚገርም ነገር፣ የሚገርም ነገር ግን በዛ ሰዓት ወሳኙ ሰዓት ላይ ይሄ ነገር ያልፋል። ከዛ ግን ስትጸጸት አያለሁ። አንተ ሰው፣ እግዚአብሔር አምላክ ይናገረኛል። ከዛሬ ጀምሮ አይነ ጥላ የሚባል መንፈስ ነው። ይገርማችኋል። ዘር ማንዘሩ ላይ ሲመለክ የነበረ መንፈስ ነው። ጌታ እንዲህ አለ፣ መንፈሱን መትቼዋለሁ። ይሄ ሰው ከዛሬ ጀምሮ ተናግሮ ያሳምናል። ሰው ፊት በፍርሃት የሚመታው መንፈስ ዛሬ ተመቷል። እውነት ነው የምልህ ወንድሜ፣ በጣም የሚገርም አቅም ያለ ሰው ነህ። ከራስህ አልፈህ ለሌሎች ሁሉ የምትጠቅም ሰው ነህ። ግን ሰው ፊት ቆመህ ማስረዳት፣ ከዛ ትጸጸታለህ። እንዴ እንዲህ ብለውስ፣ እንዲህ ብለውስ፣ እንዲህ ብለውስ ትላለህ። ከዛ ዞር ስትል በጸጸት ምን ይሻለኛል ትላለህ። የመንፈስ አሰራር ነው። እግዚአብሔር ዛሬ ሰበረው፣ ሰበረው በሉ እስቲ፣ ሰበር፣ ነፃ ወጣ ይህ ሰው። እግዚአብሔር ምስክር ነው። ለጌታ ክብር ይሁን፣ ክብር ይሁን፣ ክብር ይሁን፣ ክብር ይሁን። ማራባ ያጋዲያ ጋቦራ። የሚያስደነግጥ የሚያስደነግጥ ህልም የምታይ እህት ህልሟን ለውጬዋለሁ አለ ጌታ። ምክንያቱም የመንፈስ ቅዱስ ታውቃላችሁ፣ ሰላም፣ ደስታ፣ እረፍት ያለውን ለውጦ የሚያስደነግጠውን ከዛሬ ጀምሮ አታይም። የሰላሙን ህልም ታያለሽ። ከላይ የሆነውን። ኢየሱስ ክርስቶስ ጌታ ነው። ይህን መልእክት እያስተላለፍኩ የእግዚአብሔር መንፈስ አንዲት እህት አለች ይለኛል። የጌታ መንፈስ አደገኛ አላሚ የነበረች፣ ህልም ምታልም፣ የሚሆነውን ነገር የዓለምን ነገር ያሳያታል ጌታ። እና ያ ምርኮ አሁን ያ ህልም ብዙ እያየችው አይደለም። ጌታ እንዲህ አለኝ፣ የዚች እህት ህልም ይገርማችኋል። የምታልመው ህልም የሚተረጎም እንኳን አይደለም፣ ትርጉም አያስፈልገውም፣ ቀጥተኛ ነው። እና እንደ በፊቱ ግን አይደለም እያለመች ያለችው። አሁን አልፎ አልፎ ነው የምታየው። ድሮ እኮ ቢያንስ በ3 ቀን፣ በሳምንት ህልም፣ በቃ እግዚአብሔር በህልም ነው የሚያጫውታት። ጌታ እንዲህ አለኝ፣ የተቋረጠው የጠፋው ምርኮዋ ተመልሷል። እግዚአብሔር ምስክሬ ነው። ከዛሬ ጀምሮ ማለም ትጀምራል። ደግሞ ቀጥተኛ ህልም፣ የሚገርም ህልም፣ ቁጭ ነው ህልሟ። ደግሞ ፍቺው እንኳን ውስብስብ አይደለም። ኧረ አሜን! ክብር ለኢየሱስ ይሁን። ለጌታ ክብር ይሁን። ወደዚህ ወደ ኋላ አካባቢ ነሽ አሁን መልእክት ያመጣሁልሽ። ለጌታ ክብር ይሁን። ጌታን አመስግኚ። አመስግኑ እስቲ በጭብጨባ በልን። ኦባ ሻክራ ባጋዲያ አባራ ባጋዲያ ማራዲያና ማጋን። አንድ ወንድም በደንብ ስማኝ። የሆነ ያንተ ጉዳይ፣ ያንተ ዶክመንት አንድ ሰው እጅ ላይ ዘግይቶ ነው ማየው። በቃ ተይዞ ሰውየው ሙስና ወይንም ደግሞ ጉቦ ፈልጎብሃል። አንተ ደግሞ እግዚአብሔር የምትፈራ ነህ። የቀረው ይቅር እንጂ አላደርገውም ብለህ ነው እያለ አንድ እጅ ይመጣና ከዛ ሰውዬ ላይ ይረከበውና ለአንተ ይሰጥሃል። ጌታ እንዲህ አለኝ፣ እኔን ላለማሳዘን የሄድከውን መንገድ አይቻለሁ ልጄ ሆይ። እነሆ ይላል፣ ነገርህን ማንም ላያዘገይብህ ነጥቄ ወደ መልካም ነገር ሰጥቻለሁ ይላል። ክብር ይሁንለት ለመንፈስ ቅዱስ። ሃሌሉያ! እግዚአብሔር ሆይ ተባረክ። መንፈስ ቅዱስ ተባረክ። ሁለት ሰዎች ወገባችሁን የሚያማችሁ ልጸልይላችሁ፣ እጃችሁን አሳዩኝ። ወገብ ላይ ያለ ችግር፣ ለወገብ ህመም ሁለት ሰው ነው ያየሁት። አንድ ሁለት ሰው። እሺ፣ ሁለታችሁም ወገባችሁ ላይ እጃችሁን ጫኑ። ወገባችሁ ላይ ጫኑ። በቀላሉ ጌታ ይፈውሳችኋል። አሜን። ለሰው የማይቻል ለእግዚአብሔር፣ በኢየሱስ ስም አሁን ይፈወሱ። በጌታ በኢየሱስ ስም ነፃ ይውጡ። ክራቻ ካፓሴ ፔያ ዲያና ጋዱና፣ በኢየሱስ ስም የተፈወሱ ይሁኑ። አባ፣ ስለፈወስካቸው አሁን አመሰግናለሁ። በእውነት ምልክት አይተው ሰሞኑን እዚህ ቦታ ቆመው ስለሚመሰክሩ አተውት እዚህ እንኳን ባይመሰክሩ ለጓደኞቻቸው ድንቅ ምስክርነት ስለሚነግሩ አመሰግናለሁ። ሆኗል በሉ እስቲ። ክብር ስጡ በጭብጨባ በእልልታ። ሃሌሉያ፣ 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 ሃሌሉያ። በጣም የሚገርም ነገር ነው። የቅድሙን መልእክት ይደግምልኛል የጌታ መንፈስ። አጭር ነው አንተ፣ አጭር፣ በቃ አጭር ነው ያንተ ነገር፣ አጭር ነው። ጠላት ቃል በቃል እንደዚህ ያላችሁ ሰዎች አላችሁ። የጌታ መንፈስ ደግሞ ምንድን ነው የሚለኝ? ረጅም ነው ጉዟቸው። ጠላት እንዲህ የሚከሳችሁ የነበራችሁ እስቲ ለጌታ ክብር፣ ለእኔ አይደለም፣ ለጌታ ክብር እጃችሁን እስቲ፣ እንደዚህ የሚከሳችሁ አይዟችሁ፣ ባላችሁበት ቦታ አወዛውዙት እጃችሁን። አጭር ነው ነገርሽ የሚቀረው እያለ ጠላት ሲከስሽ የነበረ፣ ሲከስ የነበረ ጠላት እግዚአብሔር እኮ ሊያፈርስልን ነው። አሜን። እስቲ እጃችሁን። አዎ፣ በፍጹም እናንተ ሰዎች እግዚአብሔር ይኸው አሁን እጅ ያወጡት ጥቂት ሰዎች ናቸው። ብዙ ሰው ነው። እኔ ግን ጌታ ያሳየኝ እዚህ ጋ ነው። በቃ ያንተ ነገር እዚህ ጋ ያበቃል፣ በቃ እዚህ ጋ ያበቃል እያለ ጠላት የሚላችሁ ሰዎች አላችሁ። ቀኝ እጆቻችሁን ይኸው እንደኔ ወደፊት ዘርጉ፣ ወደፊት ዘርጉ። እንደዚህ ይኸው እኔን እዩኝ፣ ወደፊት ዘርጉ። እንደዚህ ወደፊት እጃችሁን። ሁሉን ሰው ነው፣ ጉባኤውን ነው ያልኩት። ወደፊት። ለጠላት እኮ አንድ አዋጅ ልናውጅ ነው። ኤልያስን መገበውና መንገድህ ሩቅ ነው አለው፣ ነገረው። እሱ ከአባቶቼ አልበልጥም ውሰደኝ ሲል ገና ሩቅ ነው፣ ገና ትሄዳለህ። እጆቻችሁን እንደዚህ ወደፊት አድርጉና መንገዴ ሩቅ ነው በሉ። ጠላት ሆይ ስማ፣ እግዚአብሔር የሚለኝን ስማ። ገና ረጅም መንገድ፣ የመደነቅ መንገድ፣ የመገረም መንገድ ከፊቴ አለ። አጭር አይደለም፣ ረጅም ነው። ሃሌሉያ! በጭብጨባ በእልልታ እግዚአብሔርን አመስግኑ። ረጅም መንገድ፣ ረጅም መንገድ፣ ረጅም መንገድ። ኢየሱስ ጌታ ነው። አሜን። ሁሌ እንዲህ በሉት። በቃ ጠላት መጥቶ ውይ አለቀልህ እኮ ሲል እንደገና እንደዚህ፣ እንደውም እጃችሁን እችን አትርሱ። እሺ፣ እንደዚህ ብላችሁ ገና ረጅም፣ ገና እስከ ሽበት፣ እስከ ሽምግልና እድሜ ጠግቤ አምላኬን አገልግዬ ደስ ብሎኝ በአጭር አልቀጭም። ሃሌሉያ! ገና ጉብኝት አይቼ፣ ገና የዘር ማንዘሬን መዳን አይቼ፣ አይቼ፣ ኧረ ኢየሱስ ጌታ ነው። ገና ገና መንፈስ ቅዱስ ሲሰራ አይቼ፣ ገና ሲጠቀምብኝ አይቼ፣ ገና፣ እስቲ ገና በሉ። ሃሌሉያ! አይገርምም? በቃ ይሄ እኮ ጠላት ድንብርብር ወጥቷል። አሁን ለቋል ከፊታችሁ። ክብር ይሁንለት፣ ክብር ይሁን። ኢየሱስ ጎይታ እዩ። ሃሌሉያ! ኢየሱስ ጌታ ነው። ጠላት ግራ ይግባው፣ አንተ ግን ግራ አይገባም። ኢየሱስ ክርስቶስ ጌታ። ምን እንደሆነ አላውቅም፣ መንፈስ ቅዱስ ውስብስብ ችግር ፈትቻለሁ ይለኛል። ሰው ሊፈታው የማይችል የተወሳሰበ ችግር፣ ውሉ የጠፋበት፣ ምን እንደሆነ ዝርዝሩን አይነግረኝም፣ ግን ውስብስብ የሆነ ችግር እግዚአብሔር ፈቶታል። ከዚህ ጉባኤ ላይ ስንት ሰው እንደሆነ አላውቅም፣ ተፈቷል፣ ሆኗል። በሉ እስቲ ኢየሱስ ጌታ ነው። እግዚአብሔር ዘመናችሁን ይባርክ። ዛሬ እዚህ ላይ አቆማለሁ፣ ነገ እንቀጥላለን። ባለፈው የታሰሩ ሰዎች ይፈቱ ነበር አይደል? በቃ ጌታ በኃይል ያልፋል። አሁንም ዘንድሮ የበለጠ ነገር ይሆናል። እስቲ የምታምኑ አጠገባችሁ ያለው ዞር በሉና ደስታ ትታጠቃለህ በዚህ ኮንፈረንስ በሉ። ኃይል ይሆንልሃል በሉት። እችን ብዬ ልጨርስ። እንኳን ለመንፈሳዊ ጸሎት አይደለም ወገኖች፣ ለመብላትና ለመጠጣት ራሱ እኮ ኃይል ያስፈልጋል አይደል? በቃ ኃይል፣ የሰው ልጅ ደካማ ስለሆነ ኃይል ያስፈልገዋል። እግዚአብሔር ደግሞ በዚህ ሰሞን ያለው ኃይሌን እለቃለሁ። የእግዚአብሔር ደስታ ኃይላችሁ፣ ኃይልህ ነው። ኃይል ትታጠቃለህ። ለምን ብትሉ ይኸው ጌታ እየተናገረን እኮ ነው። መንገድህ ሩቅ። ዋው! መንገድህ፣ እስቲ አላላችሁትም እኮ አጠገባችሁ ያሉት በደንብ ንገሩት። ረጅም ነው በሉት። ረጅም ነው። ገና ረጅም ነው። ሃሌሉያ! እግዚአብሔር ይባርካችሁ። ሃሌሉያ! ኢየሱስ ጎይታ፣ ኣሜን። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። መጽሓፍ ቅዱስ ክነግረና ከሎ መንግስቲ ኣምላኽሲ መንፈስ ቅዱስ ሓጎስን ሰላምን ጽድቅን እያ እምበር ብልዒ መስተን ኣይኮነን። ኣሜን። ናይ እግዚኣብሔር መንግስቲ ኣብ ዘለዎ ሓጎስ ኣሎ፣ ኣብኡ ሰላም ኣሎ፣ ኣብኡ ጽድቂ ይቦቅል። ሃሌሉያ! ኢየሱስ ጎይታ እዩ። እግዚኣብሔር ይባረኽ። ደጊምና ንእግዚኣብሔር ከነዕብዮ ኢና። ኣምላኽ ይመስገን። ንእግዚኣብሔር ደጊምና ክንባርኾ ኢና። ሃሌሉያ! ስለ ዝገበረ ኩሉ ጽቡቕ ነገር፣ ብቓሉ ዝተዛረበና፣ ብመዝሙር ኣፕሊፍት ዝገበረና ኣምላኽ ኢኻ። እግዚኣብሔር ይመስገን። እስኪ ክንመልሰሉ ኢና። ሃሌሉያ! የስ። እስኪ እግዚኣብሔር ይባረኽ። እንዳበለኩም፣ ሓጎስ እግዚኣብሔር ሓይልኹም እዩ። ነቲ ሓይልኹም ዝኾነ እግዚኣብሔር እናሓሰብኩም፣ ሃሌሉያ። ሬፓቦሼ ኬሌሌቤሌቦሳርያ። የስ፣ ሃሌሉያ። ኣእዳውና ከነልዕልና እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኢየሱስ ክርስቶስ ወዲ ህያው ኣምላኽ እዩ። ሬፓባ ሸኬደደቤደቦ ሳርዲያ። እናሓለፈ ግብርታቱ ዝገብር፣ ኣሜን። እናሓለፈ ጽቡቕ ዝገብር ጎይታ። ሃሌሉያ። ሬባባ ሸክራ ላባላባላባ ሲዳ። እስከ ኣእዳውና ከነልዕልና ኣምላኽ ይመስገን። ምናልባት፣ የስ፣ እግዚኣብሔር ደይተዛረበኒ፣ ደልየዮ መጽየ፣ ክትንክፈኒ መጽየ ትብሉ ሰባት፣ ናይ እግዚኣብሔር መንፈስ ኣብ ልዕሊኹም እዩ። ኣሜን። ናይ እግዚኣብሔር መንፈስ እኮ ቀረባኹም፣ ምሳኹም እዩ ዘሎ። ኣሜን። Yes, he is within you. ኣሜን። The healer is within you. እቲ ፈዋሲ ኣብ ውሽጥኹም ኣሎ። እቲ ዝትንክፍ ኣብ ውሽጥኹም ኣሎ። እቲ ሓይሊ ዝገብር ጎይታ ኣብ ውሽጥኹም ኣሎ። እቲ ትማሊ ኣብ ኩሉ ቦታ እናዞረ ጽቡቕ ዝገበረ የሱስ ሕጂ እውን፣ የስ፣ ሃሌሉያ፣ ኣሜን። ሕጂ እውን ጽቡቕ ይገብር። ኣሜን። ሕጂ እውን ጽቡቕ ይገብር። ወዲ ኣምላኽ ከኣ ግብሪ ዲያብሎስ ከፍርስ ነዚ ዝተገልጸ ጽሑፍ እዩ። ብየሱስ ክርስቶስ ህያው ስም ስራሕ ጸልማት ፈሪሱ ኣሎ። ስራሕ ጸልማት ፈሪሱ ኣሎ። ስራሕ ጸልማት ካንስል ጌርና ኣለና ሎሚ። ናይ ጸልማት ስራሕ ዘበለ ኩሉ ብክርስቶስ ኢየሱስ ስም ኣፍረስክዎ። ፍረስ ብክርስቶስ ኢየሱስ ስም። ይፍረስ፣ ይፍረስ። ሕማም ይለዓል ብየሱስ ክርስቶስ ስም። ሕማም ይለዓል ብክርስቶስ ኢየሱስ። ናይ ሳንቡእ ሕማም ድዩ ብየሱስ ክርስቶስ ስም ይለዓል። ናይ ዑረት ሕማም ድዩ ብየሱስ ክርስቶስ ስም ይለዓል። ብክርስቶስ ኢየሱስ ስም ይለዓል። ናይ ኩሊት ሕማም ብክርስቶስ ኢየሱስ ስም ይለዓል። ሽም የሱስ፣ right now። ድቐቕ በኢየሱስ ክርስቶስ ህያው ስም። I rebuke you. I melt you down in the name of Jesus. ብክርስቶስ ኢየሱስ ህያው ስም ይድቀቕ፣ ይድቀቕ ብክርስቶስ ኢየሱስ። ብስምብራቱ ኢና ዝሓወና ጽሑፍ እዩ። ጽሑፍ ከዓ ክፈርስ ኣይክእል። ኣሜን። ኢየሱስ ባዕሉ ጽሑፍ ክፈርስ ኣይክእል ኢሉ። ኣሜን። ኣሜን ዶ ክሰምዕ? ጽሑፍ እንታይ ይኸውን እዩ? ኣይፈርስን እዩ። ሃሌሉያ። ብስምብራቱ ሓዊኻ ኢኻ። ብስምብራቱ ሓዊኻ ኢኺ። ሃሌሉያ። ሓጎስ እግዚኣብሔር ሓይልኻ እዩ። ሓጎስ እግዚኣብሔር ሓይልኺ እዩ። ትበኽየሉ እዋን ኣይኮነን። ኣሜን። ኣሜን ዶ ክሰምዕ? ዘመን እልልታ ኮይኑልካ ኣሎ። ዘመን ደስታ ኮይኑልካ ኣሎ። ዘመን ሓጎስ ኮይኑልካ ኣሎ። ሃሌሉያ። ብኽያት ዘወገደ ኣምላኽ ሽሙ ይባረኽ። ደስታ ዘምጽአ ኣምላኽ ሽሙ ይባረኽ። ሓጎስ ዝገበረ ኣምላኽ ሽሙ ይባረኽ። ሃሌሉያ። የስ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ነዚ፣ የስ፣ ከገልግለና ዝጸንሐ መንፈስ ሽሙ ይባረኽ። ኣሜን። He is a person. ኣሜን። የስ፣ ሓይሊ ይኮነን ኣፍስስ ኣቢልካ ዝኸይድ፣ ማይ ቀዝሒ፣ ዋዒ ገለ ገይሩ ዝኸይድ ኣይኮነን። He is a person. We revere him. ኣሜን። We revere him. We revere the Holy Spirit. ዘገልገለና መንፈስ ቅዱስ ኣኽብሮት ኣሎና። ሃሌሉያ። እናከብርሃለን ብሩክ መንፈስ ቅዱስ። ስምህን እናከብረዋለን። በመካከላችን ስላለ፣ በውስጣችን ስላለ፣ ስራህን እየሰራ ስለሆነ ጌታ ሆይ እናመሰግናለን። የስ፣ ኣብቲ መንፈስ ጎይታ ዘለዎ ኣብኡ ሓርነት ኣሎ ጽሑፍ እዩ። ኣሜን። ኣብ መንፈስ ጎይታ ዘለዎ ኣብኡ ሓርነት ኣሎ ጽሑፍ እዩ። ብየሱስ ክርስቶስ ስም ሎሚ ሓርነት ስለ ዝኾነ ተመስገን። ሎሚ ምንጋፍ ስለ ዝኾነ ተመስገን። ሎሚ ምጥዓይ ስለ ዝኾነ ተመስገን። ብየሱስ ክርስቶስ ስም ሓራ ዝገብር መንፈስካ፣ መንፈስ ሓርነት ኣብ መንጎና ስለ ዘሎ ተመስገን። ሃሌሉያ። Thank you, Spirit of liberty, Spirit of freedom. ሃሌሉያ። ኣባ ነመስግነካ ኣለና። ኣባ፣ ኣባ ክንብለካ ናይ ውልድነት መንፈስ ዝሃብካና ኣምላኽ ኣባ ንብለካ ኣሎና። ኣባ ንብለካ ኣሎና። ኣባኻ ዕርፍ ንብል፣ ብኣኻ ንሕጎስ፣ ብኣኻ ባህ ይብለና። ሓጎስካ ሓይልና እዩ። ንዓኻ ደስ ክብለካ ከሎ ኣብ ልብና ዝሰራሰር ሓጎስ ኣሎ። Thank you. ነመስግነካ ኣሎና። ሃሌሉያ። ኣባ ንባርኸካ ኣሎና። ስለ ምሕረትካ ተመስገን። ስለቲ ዝመለስካልና ገጽካ ተመስገን። ስለቲ ኣብ መንጎና ዝንቀሳቐስ ዘሎ መንፈስካ ተመስገን። እግዚኣብሔር ኣቦ፣ እንሆ ካብ ንጅምር ንጽሊ ከለና እግዚኣብሔር መንፈስካ ስለ ዝደረኸና ነመስግነካ ኣሎና። ብመዘምራን እግዚኣብሔር ኣቦ ልብና ስለ ዘጸናናዕካ ተመስገን። ብባርያኻ ተጠቒምካ እግዚኣብሔር ኣቦ ኣብ መንጎና ክትንቀሳቐስ ስለ ዝጸናሕካ ነመስግነካ ኣሎና። ህዝብኻ ባረኽክዎም ብሽም የሱስ ክርስቶስ። ብሩኻት እዮም፣ ብስምካ ባረኽክዎም። ብስም ወድኻ የሱስ ክርስቶስ ባረኽክዎም። ምእታዎም ምውጻኦም ይባረኽ። ብየሱስ ክርስቶስ ስም ካብ ዝኾነ ይኹን ናይ ጸልማት ሓይሊ ብደም ወድኻ የሱስ ክርስቶስ ሸፈንክዎም። ምልክት ደምካ ኣብ ልዕሊኦም ኣንበርኩ። ዝኾነ ይኹን ሕደ ዝፈዲ ጸላኢ ብየሱስ ክርስቶስ ህያው ስም ኣሰርክዎ። መንገዶም ብሰላም እዩ። ጉዕዞም ብሰላም እዩ። ምእታው ምውፅኦም ሰላም እዩ። እግዚኣብሔር ኣቦ፣ እነሆ ምድቃሶም ሰላም እዩ። ሕልሞም ራእዮም ሰላም እዩ። ብክርስቶስ ኢየሱስ ስም ባረክዎም። ብለይቲ እኳ ኩላሊተይ ይምህራኒ ተባሂሉ ከም ተጻሕፈ፣ ብለይቲ መንፈስካ ጥራይ ይጓነፎም። ብየሱስ ክርስቶስ ስም ናይ ጸላኢ ነገር ደው ኣበልክዎ። ኣባ፣ ቴንክ ዩ ስለዚ ዕዙዝ መንፈስካ ተመስገን። ብክርስቶስ ኢየሱስ ያው ሽም ኣሜን። ተባረኹ። እግዚኣብሔር ይባርኽኩም። ናይ እግዚኣብሔር ቃል ክዛረብ ከሎ፣ ኣብ ቤት እግዚኣብሔር ዘለዉ ቅዱሳን ኩሎም ብሩኻን እዮም። ባህገይ ኩሉ ኸዓ ኣባታቶም እዩ ዘሎ ተባሂሉ ተጻሒፉላ። ኣምላኽ መስገን። ንስኻትኩም ብሩኻት ናይ ኣቦ ኢኹም። ጽባሕ ብግዜ ክትመጹ ኢኹም። ኣሜን። ብሩኻት ስለ ዝኾንኩም፣ እዙዛት ስለ ዝኾንኩም፣ ብግዜ 4:30 ኣብዚኣ ከቸች ክንብል ኢና። ኣምላኽ መስገን። ጽቡቕ ዝኾነ ናይ እግዚኣብሔር ግዜ ይህልወና። ኣሜን። ተባረኹ። ሰላም ኪዱ።